ይካሎ፣ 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 ይካሎ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣፍ ዓበትና ናብ ቋሕ ዘምስዓታ፣ ኣፍ ዓበትና ናብ ቋሕ ዘምስዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ሰላም ሰላም ዝኸበርኩምን ዝኸበርክንን ተኸታተልትና፣ ከመይ ቀኒኹም? ከም መቐጸልታ ናይቲ በብእዋኑ ኣብ ዝተፈላለዩ እዋናዊ ጉዳያትን ታሪኻትን ንመጸኩም፣ ሎሚ ድማ ብፍልይ ዝበለ ኩርናዕ ኣካል ናይቲ ታሪኻዊ ጉዕዞና ዝኾነ ትሕዝቶ ሒዝናልኩም ኢና መጺና ዘለና። ናይ ሎሚ ጋሻና እውን ኣብ ፍልይ ዝበለ ኩርናዕ እዩ መጺና ዘሎ። ቅድሚ ብቐጥታ ናብ ጋሻና ምኻድናን እንታይ እዩ ኣርእስናን ምሕባርና፣ ብዛዕባ ምድምሳስ ናደው እናኽዝከር ብዙሕ ዝኽርታት እዩ ዘሎ። ዝኽርታት ስርሒት ናደው ካብ 17 ክሳብ 19 መጋቢት እዩ ነይሩ፣ ከምዚ ኩልና እንፈልጦ። እዚ ስርሒት እዚ ማለት ስርሒት ምድምሳስ ናደው እዝ እናኽዝከር እንታይ ትዝክሩ ዝኸበርኩም ተኸታተልትና? እወ፣ ስርሒት ምድምሳስ ናደው እዝ እንክዝከር ብዙሕ ነገር ኢና ንዝክር። ገለ ካብኡ ምድምሳስ ናይቲ ኣብኡ ዓሪዱ ዝነበረ ሰራዊት ልዕሊ 20,000 ካብ ሰራዊቱ ምዉት፣ ቁሱልን ምሩኽን ምዃኑ። ካልኣይ፣ ቅድሚኡ ተማሪኹ ዘይፈልጥ ንመጀመርያ ግዜ ኣብ ስርሒት እዚ ቢኤም ተማሪኹ ማለት እዩ፣ 130። ሳልሳይ፣ እዚ ስርሒት እዚ ብፍሉይ ማዕከናት ዜና ዓለም ጫውጫው ክብላሉ ዝኸኣላን እቲ ዓወት ፍሉይ ኣቓልቦ ዓለም ክረክብ ምኽኣሉን ሚዛን ሓይሊ ህዝባዊ ግንባር ድማ ናብ ዝለዓለ ጥርዚ ክስቀል ዝኸኣለ ስርሒት ብምዃኑ። ራብዓይ፣ ኣብዚ ስርሒት እዚ ንመጀመርያ ግዜ ኣማኸርቲ ስርዓት ደርግ ዝነበሩ ሰለስተ ሶቭየታውያን ክማረኹ ዝኸኣልሉ ስርሒት ምንባሩ። እዚ ስርሒት እዚ መዘና ውዕሎ ዲየን ቢየን ፉ ተባሂሉ እውን ክግለጽ ምኽኣሉ ሓደ ፍሉይነት ናይቲ ኣብ ስርሒት ናደው እዝ ዝተመዝገበ ዓወታት እዩ። ንባዕላ ጭፍራ ወያነ እውን ቅድሚ እዚ ዓወት እዚ ምስ ህዝባዊ ግንባር ሓርነት ኤርትራ ኮርያ ዝምድናኣ በቲኻ ከም ዘይነበረት፣ ዓወታት ምድምሳስ ናደው እዝ ብተጋዳላይ ህዝባዊ ግንባር ምስ ሰምዐት እያ ምስ ህዝባዊ ግንባር ሓርነት ኤርትራ ክትዕረቕ ለሚና። ካልእ ምድምሳስ ናደው እዝ መንጠራ ዓወት ናይ ዝቕጽሉ ዓወታት እዩ ኮይኑ። ምድምሳስ ናደው እዝ እናኽዝከር እውን ፍሉይ ፍጻሜ ታሪኽ ዓሽሩም ክዝከር እውን ናይ ግድን እዩ ዝኸበርኩም ተኸታተልትና። ካብተን ተመራሪሐን ዝሃድማ ዝነበራ ተሽከርከርትን ታንክታትን ጸላኢ ነታ መራሒት ዝነበረት ብተጋዳላይ ህዝባዊ ግንባር ምስ ተሃርመት እያ ኩለን ብድሕሪኣ ዝነበራ ተዓጊተን ብምሉአን ድራር ሓዊ እየን ኮይነን ኣብ ክሳድ ዓዲ ሽሩም። እዚ ድማ ሓደ ፍሉይ መዘከርታ ኣብ ስርሒት ዓዲ ሽሩም ካብ ተፈጸሙ ታሪኻዊ ፍጻሜታት ናይ ጉዕዞ ታሪኽና እዩ። ካልእ እውን ዝኸበርኩም ተኸታተልትና፣ ሽዑ ነዚ ፍጻሜ እዚ ኣብ ሰማይ ኮይኖም ዝዕዘቡ ዝነበሩ ፓይሎታት ስርዓት ደርግ አቤት መንግስት ሲወድቅ ማለት ኣየ መንግስቲ እንክወድቕ ክብሉ ዝተዛረብሉ እዩ ፓይሎታት ስርዓት ደርግ ኣብ ሰማይ ኮይኖም። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ሕጂ ካብዘን ኩለን ዝጠቐስናየን ነጥብታት ናይ ጉዕዞ ታሪኽና ኣብ ናደው እዝ ካብ ተፈጸሙ ዓበይቲ ዓወታት ኣብ ሓንቲ ብምትኳር ኢና ኣብ ፍሉይ ኩርናዕ ክነዕልል። ኣብታ ሰለስተ ሶቭየታውያን ኣማኸርቲ ስርዓት ደርግ ዝተማረኹሉ እዩ ምድምሳስ ናደው እዝ ዝበልናኩም። ኣብኣ ብምትኳር ኢና ክነዕልል። ናይ ሎሚ ጋሻና ብፍሉይ ኣብዛ ኩርናዕ እዚኣ እዩ ክዕለና። ጋሻና እንታይ እዩ ገይሩ ንእትብሉና ድማ፣ እቶም ሰለስተ ሶቭየታውያን ኣማኸርቲ ስርዓት ደርግ ክማረኹ ከለዉ፣ ካብቶም ቀዳሞት ነቶም ሶቭየታውያን ካብቶም ዝማረኹ ኣባላት ተጋደልቲ እዩ ናይ ሎሚ ጋሻና ዘሎ። እታ ህሞት ከመይ ነይራ? እታ ናይ ሽዑ ክማረኹ ከለዉ ዝነበረ ስምዒታት ሶቭየታውያን ከመይ ነይራ? ብሓፈሻ እቲ ናይ ሽዑ ሃዋህው ብሰፊሕ ክዕለና እዩ። ምሉእ ስሙ ብምሕባር ናብ ዕላልና ክንኣቱ ኢና። ጋሻና ብቐዳምነት እንቋዕ ደሓን መጻኻ። እንቋዕ ደሓን ጸናሕኹም። ሕራይ እሞ ብቐጥታ ናብቲ ዕላልና ቅድሚ ምእታውና፣ ተኸታተልትና ክሕዙኻ፣ መዓስ ኢኻ ናብ ገድሊ ሓርነታዊ ቃልሲ፣ መጀመርያ ምሉእ ስምካ፣ መዓስ ናብቲ ሓርነታዊ ቃልሲ ተሰሊፍካ መእተዊ ክትገብረልና? ሕራይ፣ ምሉእ ስመይ ሓጎስ ገብረ ይፍጠር ዝበሃል። ናብ ሓርነታዊ ቃልሲ ዝተሰለፍኩዎ ኸኣ 1982 ዓመተ ምህረት እዩ። ስለዚ ኣብቲ ዝተወሰነ ክሳብ 85 ዝነበረ ኣብ ክፍልታት እየ ነይረ። ኢደ ስራሓት ዝበሃል ናይ ክፍልታት ናይ ውድብ እየ ነይረ። ብፍላይ ከዓ እንዳ ራሕባ ኮይኑ ኣብ እንዳ ኤሌክትሪክ እየ ዝሰርሕ ነይረ። ካብኡ ግን እቲ ናይ ፀላኢ ድፍኢትን መጠነ ሰፊሕ ወራራት እንዳካየደ ምስ መፀ ኩሉ ሰብ እቲ ካብ ዓቕሚ ስታይ እናጎበዘ ዝኸደ ስንኩል ነይረ ሓውዩ ድልዱል ክስታይ ምስ ኣምፀአ ኩሉ ግዜ እንዳኸተተ እዩ ዝነብር። ነቲ ኣብ ግንባር ዝነበረ ሰራዊትና ብከምዚ እንዳኸተተ እንዳተክአ እዩ ዝነብር ነይሩ። ብጀካ እቲ ሓደሽቲ ምውዛዕ ካልኣይ ደረጃ ከዓ ካብ ደጀን ንእሽቶ ዝነበረ ዝጎበዘን ሰንኪሉ ዝነበረ ድማ ደልዲሉ ነብሰ ደላለ ምስ ገበረ ኩሉ ይሰርሕ እዩ ኣብ ዝብለሉ ደረጃ ምስ በፅሐ ምኽታት በብእዋኑ ናይ ምኽታት መደባት ስለ ዝነበረ በዚ መልክዕ እዚ ከዓ 1985 መወዳእታ ከቲትና። ካብ ግንባር ካብ ደጀን ከቲተ። ናበይ ኣሃዱ በፂሕካ? ኣብ ደጀን ዝነበረ ጥርኑፍ ኣሃዱታት ነቲ ብዕላ ፃዕዳ ዝወረደ ፀላኢ ነይሩ። ካብቲ ወራራት በብእዋኑ ዝመፅእ ዝነበረ በዓል ገፃት ካብ ገፃት ዝቐፀለ ወራራት ይቕፅል ነይሩ፣ ኣየቋረፀን። ንዕኡ ንምፍሻል ተባሂሉ ኣብ ዓራርብ ሓንቲ ቦጠሎኒ ነይራ፣ ኣብ ሂምቦል ቦጠሎኒ ነይራ፣ ኣብ ዓምበርበብ ከዓ ቦጠሎኒ፣ ሰለስተ ቦጠሎኒ። እዚ ድልዱል ብርጌድ ስለ ዝነበረ እዚ ነቲ ብድሕሪት ንዝመፅእ ናይ ፀላኢ ስልኳ ክገብር ይኽእል ወይ ፈንጢሱ እውን ክመፅእ ስለ ዝኽእል እዚ ተዳሊና ዓጢቕና ስለ ዝነበርና ንዑ ንምክልኻል ተባሂልና ተወዲብና ዓጢቕና ነርና። ብድሕሪኡ ግን እዚ ምስ ፈሸለ እተን ካብ ግንባራት መፅአን ምስ ፈሸለኦ እቲ ፀላኢ ከዓ ምስ ተደምሰሰ እቶም ዓጢቕና ዝነበርና እቶም ክንከትት ንኽእል ንግንባር ክንከይድ ንኽእል ተመሚና ከቲትና። ምስታ ዝተኸተተት ሓንቲ ብርጌድ ሙሉእ ቆይማ። እታ ብርጌድ ከዓ ብርጌድ 87 ተባሂላ ቆይማ ማለት እዩ። እዛ ብርጌድ 87 ኣብ ዝተፈላለየ ከምዘን ዝበልኩኻ ክፍልታት ነይራ ተመምያ ተፃርያ ዝወፀት ስለ ዝኾነት መበል ሳልሰይቲ ብርጌድ ናይ ክፍለ ሰራዊት 61 ኮይና እያ ተፀሚራ ማለት እዩ። ንዝተወሰነ ግዜ ናይ ምልላይ ግዜ ባህላውን ስፖርታውን ንጥፈታት ክካየድ ፀኒሑ። ድሕሪ ነዊሕ ከዓ ኣብ 87 ደባይ ድሕሪ መስመር ሰጊርና ኣብ ዓዲ ማእለል ተኽሊጥ ጌርና ማለት እዩ። ብደቂዮ ተሓዋዊስና ተኽሊጥ ገይሩ። እወ፣ ኣብ በዓል ኣብ ባርካ ኣብ ከባቢ ከርከበት ባህላውን ስፖርታውን ንጥፈታት ናይ ምልላይ ዝኸውን ንጥፈታት ክነካይድ ድሕሪ ምፅናሕ ኩላህና ተጠርኒፍና ንድሕሪ መስመር ሰጊርና። ሕጂ እቲ ድሕሪ መስመር መስገሪና ናይ ደባይ ኣሃዱ ተባሂልና ተፀዊዕና። ሰለስቲኡ ብርጌድ ኣብ 1987 ዓመተ ምህረት ኣብ ዓዲ ማእለል ዝበሃል ቦታ ተኽሊጥ ጌርና ማለት እዩ። ደቂቕ ተኽሊጥ ብምግባር ብርጌድ 87፣ ብርጌድ 81፣ ብርጌድ 13 ተባሂልና ከዓ እዚ ሰለስተ ብርጌድ እዚ ክፍለ ሰራዊት 61 እዩ ተባሂሉ ዝፅዋዕ ነይሩ። ካብዚ ብምብጋስ 87 ክሳብ ወርሒ 10 ኣቢሉ ኣብ ዝተፈላለዩ ቦታታት ንፀላኢ እንዳጥቃዕና ፀኒሕና። ንፀላኢ ምስንባል ምጥቃዕ፣ እቲ ዝርግሐ ናይቲ ኣሃዱ ዝነበረ ብርጌድ 87 ናህና ማለት እዩ ከባቢ ዓንሰባ እያ ነይራ። ብርጌድ 81 መራጉዝ በፂሕዋ። ብርጌድ 13 ከዓ ንደቡብ፣ ንዞባ ደቡብ ከባቢ በዓል ማይ ዓይኒ ኪንዮ እንታይ ዝበሃል ንዝባን በዓል መርሳዕሎ ደከለ ኣቢሉ ዝኸይድ ዝርግሐ ነይሩ። እዘን ኣሃዱታት እዚአን በብእዋኑ ዝወሃበን ነበረ ሽቶታት ንፀላኢ መዓልታዊ እንዳተኩሓ፣ መዓልታዊ እንዳጓደላ ይኸዳ ነይረን። ፀላኢ ኣብዚ እዋን እዚ ራዕዲ ሽበራን ኣትይዎ ብዙሕ ዘሻቐለ ኩነታት ምንባሩ እውን በዚ ኣጋጣሚ ክገልፆ ይደሊ። ንኣብነት ንሕና ተኽሊጥ ምስ ገበርና ወዲ ዳንኤል መፂኡ ሓድሽ መራሒ ብርጌድ ምስ መፃና፣ ወረደ ዳንኤል። ብቐጥታ ካብ ዓዲ ማእለል ጎይና ንሃብረንቃቃ ኢና መጺና። ሃብረንቃቃ ዲባ ጌርና ሓሙሽተ ቦጣት ነዳዲ ዝመልኣ ቦጣት ኣቃጺልና፣ በኹሪ እታ ብርጌድ ካብ ትቐውም እዛ ኲናት እዚኣ በኹሪ እያ ነይራ። ሓሙሽተ፣ 10 ተሓሲበን ነይረን። እተን ሓሙሽተ ኣብ ድብያ ንኣትየን፣ እተን ሓሙሽተ ግን ኣብ ድብያ ስለ ዘይኣተዋ፣ እታ ቀዳመይቲ መወዳእታ ዘሎ ክትወጽእ ስለ ዝደለየት ክትወጽእ ኣይተደልየን። ብኣ ተጀሚሩ ሓሙሽቲኤን ተሃሚኾን ማለት እዩ። ምስአን ናይ ረድኤት ዝጸዓና ቴንዳ ተጻዒነን ብዙሓት መካይን ነይረን፣ ንዐን ከይትትንክፍወን ስለ ዝተባሃልና ኣይተንከፍናየንን ንሰን። ከም ዘለወን እየን ተሪፈን። ነተን ቦጣት ግን ኣቃጽል ኣቃጽል ኣቢልናየን ወጺና። ካብቲ ጽርግያ ውጽእ ኢልና ልክዕ ኣብኡ ኢና ውዒልና ኸዓ ሙሉእ መዓልቲ። ሄሊኮፕተር መጺኣ፣ ናብቲ ጎቦ ምስ ደየብና ሄሊኮፕተር መጺኣ፣ በዚ ሸነኽ እዚ መጺኣ ትልምጾ ንኔው ንኸይድ ነሽክዓ፣ በቲ ተጠውያ እንደገና ብኡ ሓሊፎም ኣለዉ ስለ ትብል ትርእየና እውን ስለ ዝነበረት፣ ብኡ ክተጥቅዕ ኢላ ምስ መጸት ናብዚ ኣቢልና ኣንፈት ንቕይር። ሙሉእ መዓልቲ ከምዚ ጌርና ክነሽክዓ ውዒልና። ረዳት ዝመጸ ካብ በዓል ዕላ በርዒድ ከኣ ጸፊዕና መሊስናዮ። ምሸት ተተሓሒዝና ኩላህና ናብቲ ስግር ዘሎ ዓዲ ጓሓፍ ትበሃል፣ ሎሚ ካልእ እዩ ስማ፣ ጓሓፍ ትበሃል ዓዲ ናብኡ ከድና። ኣብኡ ነዊሕ ኮፍ ኢልና ማለት እዩ። ኣበይ ከባቢ እዩ እዚ? ኣብዚ ዓንሰባ፣ ኣብ ዓንሰባ እዩ። ስለዚ ኣብቲ ከባቢ ሓንቲ ነቑጣ እውን ነይራ፣ ኣብ ከባቢ ዋስዳምባ ናይ ጸላኢ ነቑጣ፣ እሳ እውን ይውዕላ ስለ ዝነበረ ከድና ኣጥቂዕናያ። ሓንቲ ጋንታ ከይዳ ኣጥቂዓታ። ብድሕሪኡ በለታን። ሕጂ ካብኡ እንዳኸድና ናብ ዝተፈላለየ ቦታ ብድሕሪ መስመር እውን ከይተረፈ ክዓጽወና ኢሉ ጸላኢ ብሰለስተ ኣርባዕተ ኩርናዕ ኣቢሉ መጺኡ ነይሩ። ካብኡ እንዳጎየና ንኸፍቶ ምንባርና እውን በቲ ሓደ ክስታይ ንገብር። ኣብዚ ዕለታት እዚ በዓል ገርገፍ ዝበሃል ቦታ ነተን ክፍልታት ናህና ዓጽይወን ነይሩ። እንዳ 71 ብርጌድ፣ ናይ እንዳ 61 ከዓ ሓደ ቦጦሎኒ ኸይድና ከፊትናያ። ከም ድላየን ክፍልታትና ክመላለሳ፣ ባህሊ፣ ሎጂስቲክ፣ ካልኦት ክፍልታት ከማን ሃንደሳ፣ ስለያ ገለ ዝነበሩ ብምልኦም ክንቀሳቐሱ ክኢሎም ማለት እዩ። ስለዚ ኣብኡ ከለና ኦም ሓጀር እውን ኣብቲ እዋንቲ ተፈቲና ነይራ። ተጠቒዓ ነጻ ወጺኣ፣ ንእሽቶ ቦታ ነይራ ነጻ ዘይወጸት፣ ካልእ ዝበዝሐ ኣካላ ግን ተጠቒዓ ምስ እንዳ 70 ሓንቲ ቦጦሎኒ እንዳ 61 ኮይና ኣጥቂዕናያ። ኣብዚ እዋን እዚ ብዙሕ ህቦብላን ጸፍዕን ዝተሓወሶ ማይ ኣጋጢምና። ነዚ ተጻዊርና ግን ነዚ ኩሉ መጥቃዕቲ ኣካይድናዮ። ንዓኣ ወዲእና መጺእና ማለት እዩ። ስለዚ ክሳብ ወርሒ 10 ኣቢሉ ዝኸውን ኣብ ደባይ ተዋጋእቲ ኢና ነይርና። ብድሕሪኡ ናብ ድሕሪ መስመር ጸኒሕና ኸዓ ናብ ግንባር ክንከይድ ክንብል ናይ በዓል ካርነሺ መጥቃዕቲ እውን ነይሩ። ካርነሺ እውን ተጠቒዑ ለኪምናዮ ኸይድና ኣብ 87 ኣብቲ ዓመት እቲ እዩ ማለት እዩ። እወ። ተጠቒዑ ጸላኢ ኣብኡ እውን ብዙሕ እንታይ ዝበሃል ኣግናድ ዝበሃል ቦታ ብዙሕ ክሳራ ወሪድዎ። ተጠራኒፍና ክልቲኤን ብርጌድ ተተሓሒዝና እቲ ብሰሜናዊ ባሕሪ ጌርና ንማርሳ ጉልቡብ ኣቢልና ኸድና ማለት። ብማርሳ ጉልቡብ እዚ ጎላጉል ሰማእታት ዝበሃል ቦታ ኪድ ውዕልና ኪድ ሓዲርና ዳርጋ ንበጽሖ ዝነበርና ቦታ እዩ። ከባቢ ሓንቲ ጉዕዞስ 15፣ 16 ሰዓታት ንጓዓዞ ብዘይ ዕረፍቲ ነርና ማለት እዩ። እወ፣ ንጓዓዘሉ ዝነበርና እዋን። ኣብዚ እዋን እዚ እንታይ ተዳልዩልና ነይሩ? ጸጋማይ ክንፊ ግንባር ናቕፋ ካብ በዓል ፊደል ፐ ንጸጋም ዝነበረ ብድሕሪት ኣቲና ብናሮ ቢልና ኣቲና ክነጥቅዖ መደብ ተዋሂቡ ነይሩ። ጸላኢ ስለ ዝገጠመና ግን ትፈሽል ክኢላ እሳ ደሓን ርኢኩም ስለ ዘሎ ትኺልኩም ምጹ ተባሂልና ደብዓት ዝበሃል ቦታ ኣብኡ ነዊሕ ባህላውን ስፖርታውን ኣካዳማውን ንጥፈታት ከኣ ኣብኡ ኣካይድና ማለት እዩ። ኣበይ ቦታ? ኣብ ደብዓት፣ ደብዓት ዝበሃል ቦታ። ጽብቕቲ ሕጉሻ ክንምለሳ ኢና። ዝኸበርኩምን ዝኸበርክንን ተኸታተልትና፣ ተጋዳላይ ህዝባዊ ግንባር ማዕረ ክንደይ ገላጺ ምዃኑ ዘረጋግጽ እዩ። ተጋዳላይ ሓጎስ እታ ድሕረ ባይታ ጥራሕ ምስ በልኮ፣ በታ ድሕረ ባይታ ገይሩ ንኩሉ እታ ናይ ታሪክ ሸነኻት ክገልጸልና ጸኒሑ። ኣዝዩ ዝርዝራዊ ምኸደ እውን ብሕጂ። ብዝኾነ ግን ኣብ ሓንቲ ኢና ክንቅይዶ ሕጂ ንተጋዳላይ ሓጎስ። ካብ መጀመርትኡ እውን ክንቅይደካ ኢና እምበር፣ እቲ ታሪክ ኣዝዩ ብሰፊሑ ክትንትኖ ምደለኻ ኢልና ኢና። ሎሚ ሓጎስ፣ ሰማዕትና እውን ተኸታተልትና እውን ከምቲ ቀዲምና ዝበልናኩም፣ ኣብ ሓንቲ ጸባብ ዓንኬል ካብ 17 ክሳብ 19 መጋቢት ናይ 88 ኣብ ዝነበረ ምድምሳስ ናደው እዝ ኣብ ዝተፈጸመት ካብተን ብዙሓት ቅያታት ናይ ጀጋኑና፣ ኣብዚ እውን ጠቒስና ጸኒሕና፣ ኣብታ ሰለስተ ሰቤታውያን ኣማኸርቲ ስርዓት ደርግ ዝተማረኹላ ህሞት፣ በዓል ሓጎስ ካብቶም ቀዳሞት ነቶም ሰቤታውያን ሪኦም ዘማርኹ ጉጅለ እዩ ነይሩ። ነታ ስርሒት፣ ነታ እዋን፣ ነታ ህሞት ከመይ ነይራ፣ ነዞም ሰቤታውያን እዚኦም ክማርኽዎም ከለዉ ዝነበረት ህሞት ከዕለና እዩ። ብቐጥታ ናብ ተጋዳላይ ሓጎስ ከብለኩም እየ። ተጋዳላይ ሓጎስ፣ እታ ህሞት ከመይ ነይራ? ፈለማ ከመይ ኢልኩም ኢኹም ክትርእይዎም ክኢልኩም? እሶም እውን እቲ ግብረ መልሲ ናቶም ከመይ ነይሩ? እታ ሃዋህው ካባኻ ክንረኽባ ኩላ ተኸታተልትና ጽበዩኻ ኣለዉ። ዕለት 19 መጥቃዕቲ ተመዲብልና ወጋሕታ ንክትእቶ ኣፍዓበት መደብ ተዋሂቡ። ኩላ ሰራዊት በብሽቶኣ ተዋሂባ ዕማማ ክተሳልጥ ስለ ዝተሓበረት፣ ብኡ መጠን ድማ ንሕና ካብ ዓዲ ሽሩም ከባቢ ምብራቕ፣ ብዓዲ ሽሩም ኮንካ ብምብራቕ ማለት እዩ። በፍዓበት ኮንካ ከዓ ደቡባዊ፣ ሰሜናዊ ምብራቕ ማለት እዩ ኣቢሉ ዝኸውን ዳርጋ ሰሜን እዩ። ካብ ኣፍዓበት እኳ ልክዕ ካብ ሻባይ መንደር ሰሜን ኣቢሉ ዘሎ በረኽቲ ቦታታት ሽቶ ተዋሂብና ነይሩ። ኣብዚ ሽቶ እቲ ቦጦሎኒ 3 ሙሉእ ዓቕማ ብኡ ተዋሂብዋ ነይሩ። ቦጦሎኒ 1 ሕጂ ሓንቲ ጋንታ ተደራቢት ምስ ቦጦሎኒ 3 ክተጥቅዕ እቲ ሽቶ ተዋሂብዋ። ንሕና ከዓ ብኡ መጠን ዛህራ ዝመርሓ ሓንቲ ጋንታ ስለ ዝነበረት፣ በቲ ታባ ጸላኢ ዝነበሮ ክነጥቅዕ ኢልና በቲ ተዋህበና ሽቶ ምስ ከድና፣ ብሸነኽ የማንና ሰራዊት ወሪዱ ካብቲ ክሳብ ሸነኽ የማንና ክተርፍ ስለ ዝደለየ፣ ተመለስ፣ ሸነኽ የማንካ ኣሎ ሰራዊት፣ ዓሚምካዮ ውረድ ስለ ዝተባህለ። ናይ መን ሰራዊት እዩ? ናይ ደርግ ሰራዊት ነይሩ። ኣብቲ ታባታት ዝሓደረ መጥቃዕቲ ምስ ተጀመረ፣ ድሮ ብሸነኽ የማን ድሮ ንኣፍዓበት ተጸጊዑ፣ ቀዲምና እቲ ክስታይ ማለት እዩ። እተን ኣብ ጎቦታት ነበረ ከዓ ንሕና ተጓይና በብዘለካ ኲናት ምስ ተኸፍተ ወሪዱ ክሃድም ኣብ ሩባታት ተሓቢኡ ዝኣተወ ኣሎ ስለ ዝተባሃለ፣ ንዕኡ ተመሊስና፣ ንዕኡ ክንቅርም ኢልና ምስ ተመለስና፣ ንዓና ምስ ረኣየ ሃዲሙ ማለት እዩ። እሱ ይጎይ፣ ንሕና ንጎዮ። እዚ ኣብቲ ካብ ሻባይ መንደር ንሰሜን ዘብል ሓንቲ ካብቲ እግሪ ጎቦታት ታሕቲ ምስ ወረድካ ሓንቲ ዓዲ ኣላ። ሕጂ ንሕና ብየማን እንዳ ሰለስተ ከዓ ብጸጋምና ተወሃሂድና ምስ ወረድና፣ ኣብቲ ዓዲ ምስ በጻሕና ኩላህና እተን ሶቭየታውያን ኣብኡ ይጸንሓ ንርእየን እሞ። ኣበይ ከባቢ እያ እታ ዓዲ? ዓዲ ካብ ሻባይ መንደር ንሰሜን ስግር ኢልካ ሩባ ዝፈልዮ ኣሎ። ኣብታ እግሪ እቲ ጎቦ እያ። እተን ሶቭየታውያን ትረኽብወን? እወ። ምኽንያቱ እቲ ኣማኸርቲ ኲናት ተባሂለን ኣብቲ ጎቦታት ዝሓደራ እየን። መጥቃዕቲ ምስ ተፈነወለን ግን ጎየን ምስ ከም ህዝበን ንታሕቲ ሃዲመን ክወርዳ። ኣብዚ ከባቢ ሻባይ መንደር እተን ሶቭየታውያን ንረኽበን እሞ፣ ሕጂ በብሸነኽና እቲ ሕብሪ ናተን ምስ ረኣና፣ ልክዕ ተመሳሲለ ምስቲ ወተሃደር፣ ናይ ወተሃደር ደርጊ እዩ እቲ ክዳነን ነይሩ። ሕጂ ንሕና፣ ዋዕ፣ ኣዳ ራሻይዳ ኣለዉ መስለኒ፣ ምስ ደርጊ ዝዓጠቐ ራሻይዳ እውን ኣለዉ መስለኒ ኢልና ነብል። ገለና ከዓ እንዳ ሰለስተ በዓል ወዲ ባጽዒ ከዓ ኣዕራብ እየን፣ ኣዕራብ እየን ዝመስላ፣ ኣዕራብ ኣለውአን ኢሎም ይዛረቡ። ኩላህና ነናትና ስያሜ ሂብናየን። ርኢ ምስ ኣበልኩመን? እወ፣ ርኢ ምስ ኣበልናየን። ሕጂ ቅርብ ኢልና ምስ ኣበልናየን ተረእና፣ ማይ ብጽምኢ ማይ ተወዲአን ስለ ዝጸንሓ፣ ዋተር፣ ዋተር፣ ዋተር ኢለን ክዛረባ ምስ ጀመራ፣ ወይለ፣ እንግሊሽ እየን ዝዛረባ፣ እንግሊሽ እየን ዝዛረባ ኢልና ንዛረብ እሞ፣ ሓደ ናይ እንዳ ሰለስተ ይግዛው ዝበሃል እንግሊሽ ይዛረብን ይሰምዕን ስለ ዝነበረና፣ ይሓተን እሱ። ዋተር ኢለን ማይ ተዋሂበን፣ ማይ በዚ ሸሓነ ገይሩ፣ ሓንቲ ንሸሓነ ገይራ ምስ ተዋህበት፣ እቲ ሸሓነ ንኻልእ ክንዲ ተካፍል ንምልእታ ገልቢጣታ። ኣንታ ኣካፍል ተባህለ፣ ንስኻ ትስሕባ፣ ደድሕሪኣ ከዓ እሱ ይኣቱ፣ ክቱር ጽምኢ ስለ ዝነበሮ። መን እዩ ነታ ማይ ዝግልብጣ ዘሎ? እቲ ሶቬታዊ። ካብቶም ዝማረኩሞም? ካብቶም ሶቬታዊ ዝመረኽናዮም ግልብጥ ኣቢሉ እታ ማይ ወዲእዋ ማለት እዩ። ዝኸበርኩምን ዝኸበርክንን ተኸታተልትና፣ እቶም ሰለስተ በዓል ሓጎስ ዘማርኽዎም ሶቬታውያን፣ እሞ ድማ ንመጀመርያ ኣብ ግዜ ታሪኽ ህዝቢ ኤርትራ፣ እዚኦም ንሪኦም ዘለና እዮም፣ ተዓዘብዎም። ሕራይ ቀጽል ሓጎስ። ኣይናዮም ካብዞም ሰለስተ ንሪኦም ዘለና፣ እቲ ማይ ትርጉድ ዝበለ ድዩ፣ እቲ ቀጢን፣ እቲ ኣሪእኻኒ እውን ነርካ፣ ኣይናዮም እዮም? እቲ ትርጉድ ዝበለ ሳልሳዮም እዩ። ዳርጋ ተመሳሰልቲ እንድዮም። ሓደ ቅጥን ኢሎም እምበር፣ እቶም ክልተ ተመሳሰልቲ እዮም። ሕጂ ትርጉድ ዝበለ ሶቬታዊ ምስ ሓዛ ምፍናው ኣብይዋ። ብሓይሊ ነታ ማይ ምስ ተዋህበሲ ምፍናው ኣብይዋ። ሕጂ ሰብ ከም ልምዲ ንሕናስ ጥዕም ጥዕም ኣቢልና ንኹልኻ ኢኻ ማይ ጽምእኻ ከም ተርዊ ትገብር። እሳ ግን ኣዝዩ ክስታይ ከምኡ ስለ ዘይፈልጥ ነብሰይ የውጽእኒ ዓይነት ክቱር ጽምኢ ስለ ዝነበረ ብጉያን ምገለን ስለ ዝሓደረ፣ ግጥም ኣቢልዋ ነቲ ካልኣዩ ከማን ካልኣይ ኣለኒ ይበለን። ስለዚ እቲ ሓደ ኸኣ ፍንትት ኢሉ ጸኒሑ ኣምጺኦሞ፣ ሰለስተ ኮይነን ማለት። መጀመርያ ክልተ ኢና ዝሓዝናየን ክልተ እየን። እቲ ሳልሳይ ከኣ ሳልሰይቲ ቦጦሎኒ፣ ካብ ኣባላት ገለ ሳልሰይቲ ቦጦሎኒ ሓይዞሞ መጺኦም። ተሓቢኡ ጸኒሑ ካብኦም ተፈልዩ ድዩ? ተፈልዩ ኢሉ ጸኒሑ ምስ ገለ ወተሃደራት ኢትዮጵያ ነይረን ተታሒዞም መጺኦም ሰለስተ ኮይኖም ማለት እዩ። ንስኹም ግን ፈለማ ነቶም ክልተ ባዕልኹም ሒዝኩሞም? እወ፣ ኩላህና ማለት እታ ሓንቲ ጋንታ በዚ፣ እታ ሓንቲ ጋንታ ኸኣ ናይ እንዳ ሰለስተ በዓል ስሌማን መራሒ ሓይሊ እዩ ነይሩ። ስሌማን እንደራ ዘለውዎም፣ በዓል ዳንኤል ዘለውዎም፣ ካብቶም ዝዝክሮም ማለት እዩ። ይግዛው ንባዕሉ ካብ እንዳ ሰለስተ፣ ቦጦሎኒ ሰለስተ እዚኦም ይዝክር ማለት እዩ። ምሳኹም ነበሩ። እወ። ንሕና ኸኣ መራሒ ጋንታና ዛህራ ኮይኑ፣ ኣነ ዋላ በዓል እዚ ሕድራይ መድፋዕጂ ብሬን ነበረ ማለት እዩ። እቲ መሓመድ ዝበሃል ከኣ ነይሩ፣ ወዲ ናቕፋ ንብሎ። እዚኦም ዝነበሩ ኩላህና እታ ጋንታ ተጠርኒፍና ኣብኣ ምስ ተራኸብና፣ ከምዚ ውጡጥ ጎቦ ዝብል ሓደ ጥርኑፍ ጋሕማጥ ጸኒሑሲ ተኣኪቡ ሓደ ጫፍ ናይ ሓደ ጎቦ ስለ ዝኾነ ብየማንን ጸጋምን መጺኻ ትራኸበላ ስለ ዝኾነት ኩላህና ኢና ኣብኣ ተራኺብና ማለት እዩ። ደሓር እንግሊሽ ክዛረባ ምስ ሰማዕናየን፣ "የግዛው ክንደይ ዓመት ጌርክን?" ኢሉ ይሓተን ነይሩ። ሕጂ "2 years, 2 years" ምስ በላ፣ ኣታ እዚአን እንግሊሽ እየን ኩለን፣ እንታይ ዝበሃል እየን እሞ ራሻ እየን። ንሕና ገሌና ኣዕራብ፣ ገሌና ኸኣ ራሻ ኢና ዝበልናየን፣ ሶቬታውያን እየን ማለት እዩ። ገለ ተባሂልና፣ እወ ሶቬት ራሻ፣ ራሻ፣ ራሻ። በዚኣ ሒዝናየን፣ ራሻ ከም ዝማረኸና፣ እቲ መጠነ ሰፊሕ ዝነበረ መጥቃዕቲ ኣዝዩ ክሳብ ክንደይ ሓያል ምንባሩ፣ ክሳብ እሶምስ ኣማኸርቲ ናይ ኲናት እዮም ተባሂሎም። ኣማኻሪ ናይ ኲናት ከኣ እቲ ኲናት ናበይ ይኸይድ ኣሎ? ክሳብ ክንደይ ንጽጋዕ ኣለና? እንታይ ዓይነት ስዕረት ክገጥመና ይኽእል? ዝገምገማ ኣይመስላንን። መጥቃዕቲ ብሕጂ ፈንየን ከዋድዳ እየን መስለኒ፣ ንኽመርሓ ተባሂሉ እዩ። ኣብኡ ኣማኸርቲ ናይ ኲናት እዚ ከምኡ እዩ ብባህርያት ናይቲ ኲናት ትሰርዖ። እሳተን ግን ክሳብ ዝማረኻ ጸኒሐን። ሽዑ ምስ ሓዝናየን ሄሊኮፕተር፣ ኣይትረኣዮ ብልዕለና ክተልዕለና ክሳብ ትደሊ ሄሊኮፕተራት ከም ሕሱም ዘንብየን። ስለምንታይ? ንዕአን ደልየን። ንዕኦም ስለ ዝደልያ ሰብ ስለ ዘጥፍኣ ግድን ክወስድዎም ስለ ዝነበሮም፣ ምስ ኣበላ ዘንብየን ተኹስን ገለን ምስ ተተኮሰላ ግን ሃዲማ ዝሓዘት ሒዛ ሃዲማ ሄሊኮፕተር ከይዳ ብድሕሪኡ ሰላም ረኺብና። እተን ሰለስተ በዓል ስሌማን በዓል ዛህራ ተረዳዲኦም ንዓሊ እብርሂም ነጊሮሞ ስለ ዝነበሩ ናብ ዓሊ እብርሂም ተላኢኸን ማለት እዩ። ኣይኖት እየን ዝለኣኻ? እቶም ሶቬታውያን ተላኢኾም፣ እቶም ምሩኻት ብዙሓት ኣምሓራ ከኣ ነይሮም፣ ንበይኖም እቲኦም፣ እሳቶም ከኣ ንበይኖም ጌርና ልኢኽናዮም። ብድሕሪኡ ከምዚ ንሕና ናብ ዓሊ እብርሂም ከም ዝኣተዋ ኢና ንፈልጥ ነይርና። ኣብቲ ፈለማ እዋን ምስ ረኸብኩሞም፣ እዞም ሶቬታውያን እዚኣቶም፣ እቲ መንፈሶም ከመይ ነይሩ? እንታይ ዓይነት ክዳን ከ ተኸዲኖም ነይሮም? ኣብቲ ህሞት ከተሓሓዘልና። መንፈሶም ካብቲ ናይ ኣምሓራ ክስታይ ዝፍለ ኣይነበረን። ሕብሪ እዩ ዝፍለ እምበር፣ መንፈሶም ኣዝዮም ተዳኺሞም፣ ብጥምየትን ብጽምኢ ማይን ኣዝዮም ተዳኺሞም ስለ ዝነበሩ፣ ክተላልዮም ከማን ቀያሕቲ ስለ ዝኾኑ ኢኻ ካብቲኦም ክትፈልዮም ትኽእል እምበር፣ ኩሉ ድሁል እዩ። ሓደ ክትማርኾ ከለኻ ኩሉ ግዜ ሰራዊት ድሁል እዩ ዝረኣየካ። ምኽንያቱ ደኺሙ ኣሎ፣ እስኻ ፍናን እዩ ዘለካ። እሱ ግን ምስቲ ሞራል ምውዳቕ ተሓዊስዎ፣ ጥሜትን ጽምእን ተሓዊስዎ ኣዝዩ ኣብ ዘይተደለየ ክሳይ እዩ ዘብጽሓካ። ሕጂ ከምኡ ስለ ዝኾነ ንሳተን ሓደ ተመሳሲለን እየን። ክዳን ምስተን ኣምሓራ እየን መስላ። ናይ ኣምሓሩ ክዳን እየን ተኸዲነን ዘለዋ። ናይ ኣምሓሩ። እወ። እንታይ ይመስል? ከምዚ ቀጠልያ ፋቲክ ድዩ ገለ ዝበሃል ናይ ኣምሓራ ዝኽደንዎ ላዕልን ታሕትን ሓደ ዓይነት ቀጠልያ ክዳን ምሽ ኣሎ፣ ወታደራዊ ክዳን። ከምኡ እየን ተኸዲነን። ቆቢዐን ከምኡ እዩ። ልክዕ ኩሉ ክስታየንስ ካብአን ዝፍለያ ኣይኮነን ዋላ ማለት። ጫማ? ዋላ ጫማ፣ ዋላ ኩሉስ ናተን እዩ። ናይ ወተሃደራት ደርግ። በቃ ከምዚ ናይ ወተሃደራት ደርግ ተለቢስዎ ዘሎ ከምኡ እዩ ለቢሰን ነይረን። ስለዚ ኣብቲ ክትረኽበን ከለኻ መልኣኸን ተዳሂሉ ዝገብርኦ ስለ ዘይነበረ ብጥሜትን ብጽምእን ስለ ዘብላ ሓመድ እየን ዝመስላ። ብሓጺሩ ሲ ሓመድ እየን ዝመስላ ነይረን። ንሱ ከመይ ጌርካ ከተብለን ከማን ኣብ ብዝሕ ዝበለስ ዋላ ኣይትፈልየንን ከማን። ብዝኾነ ግን ብሕብርን ብኻልእን ስለ ዝበላ ስለ ዝለለናየን ሶቭየታውያን ምዃነን፣ ሶቭየት ከኣ ክሳብ ክንደይ ኣብኡ ብኣካል ሒዝካ ክትብሎ ከለኻ ክሳብ ክንደይ ሓያል ምዃኑ ከረድእ ዝኽእል ፍሉይ ዓይነት ተርእዮ ከኣ ኣብቲ እዋን እቲ ቅድሚ ሶቭየታውያን ማሪኽና ኣይንፈልጥን ኢና። ኣነ ንዓይ እውን ገጢምኒ ኣይፈልጥን እዩ። ኣምሓራ ኣብ ዝኾነ ግዜ ንማርኽ ኢና። ሶቭየታውያን ግን ንመጀመርያ እየን። በብስያሜና ክንህበን ከለና ንባዕልና ሲ ዘይንቡር ተርእዮ እንታይ እየን እዚአን ገለ መለ ኢልና ምስ በልና ደንጺኡና እዩ። ሕጂ ንሕና ራሻይዳ ራሻይዳ ንብለን በቲ በዓል ወዲ ባጽዕ ኣዕራብ እየን ኣዕራብ እየን ይብልወን። ካልኦት እውን ዝሰየምወን ነይሮም ይኾኑ እዮም። ኩላ ሆሆ ስለ ዝነበረ ሒዝናየን ከይድና ማለት እዩ። እቶም ሰባት ተፈልዮምለን ተላኢኸን ከይደን። በዚኣ ናብ ላዕለዎት ሓለፍቲ ፋኒኹሞ? እወ፣ ፋኒናየን። ሕጂ ብድሕሪኡ ከም ዝሰማዕኹ እንዳ 85 ናይ ስለያ ነይሮም ተረኪቦምዎም ከም ዝወሰድዎም። ማዕረገን ከይተረፈት ብዙሕ ኣይሓዝናዮምን፣ ዋላ ይግዛው እውን ይሓቶም ይቕጽል ነይሩ እዩ። ንሕና ግን ናይ ሓለዋን ናይ ገለን ስለ እንገብር ካብ መጀመርያ ክሳብ መወዳእታ ዝሓተተን ዝንዝን ክብለካ ኣይክእልን፣ ክዝክሮ ኣይክእልን እየ። እምበር ይሓተን ነይሩ። ኩሉ ዘበሎ ሓቲትወን። ይግዛው። ይግዛው። ሕጂ ስዉእ እዩ፣ ይግዛው ተሰዊኡ እዩ። ብኣካል ተዝነብር ኩሉ መምጽኦ ነይሩ። ብዓይነይ ዝረኣኽዎ እውን ይግዛው ነይሩ። በዓል ስለማን ድራጽ ኣሎ፣ መራሒ ሓይሊ ኮይኑ ነቲ ሓይሊ ዝመርሓ እዩ። ካልኦት በዓል ወዲ ባጽዕን ካልኦት ከኣ ናይ እንዳ ሰለስተ ብዙሓት ነይሩ። ናይ እንዳ ሓደ ከኣ ሓንቲ ጋንታ ዛህራ ዝመርሓ ጋንታ ማለት እዩ። እዞም ትጠቕሶም ዘለኻ ብህይወት ኣለዉ ዶ ሕጂ? በዓል ዛህራ፣ በዓል ዝበዝሑ ብህይወት ኣለዉ። ገለ ገለ ግን ዝተሰውኡ ኣለዉ። እዞም ጠቕሰልካ መብዛሕትኦም ግን ኣለዉ ብህይወት። ወዲ ባጽዕ እግሩ ተቖሪጹ ኣብ ባጽዕ ኣሎ። ዳንኤል እዩ ዝበሃል ኣሎ። ይግዛው ተሰዊኡ እዩ። ዛህራ ብኣካል ኣሎ። ካልኦት እውን ገለ ገለ ሳልሕ እውን ብኣካል ነይሩ። ክሳብቲ ናቕፋ ንሕና ክሳይ ንገብር በዓል ሳልሕ እውን ነይሮም። ሕድራይ እውን ኣሎ። ካብቶም ዝነበሩ ማለት ኣለዉ። ሕጂ ፋሕፋሕ ምስ በልና ምስቲ ግዜ ምንዋሕን ገለን መን ኣሎ መን የለን ክሳብ ሕጂ ንራኸቦ ክስታይ የለን። እቶም ብቐረባ ዘብሎምን ስሌማን ኣሎ። ኮሎኔል ስሌማን ድራጽ ኢና ንብሎ ነርና። ዛህራ ኣካሉ ኣሎ፣ መራሒ ጋንታ ናይታ ጋንታ ዝነበረ። ወዲ ባጽዕ እግሩ ተቖሪጹ ኣሎ። ካብቶም ብጭቡጥ ዝበልኩም ዝዝክሮም ማለት እዩ። ካልኦት እውን ዝነበሩ ነይሮም። ነዚ ሰሚዖም ዘህብትምዎ፣ ነዚ ሰሚዖም ነቲ ዝነበረ ፍጻሜ ካባና ዝተኸወለና ነገር ከኣ ክምልኡ ይኽእሉ እዮም ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣብ ዘረባኻ ተጋዳላይ ሓጎስ፣ ኣብዚ ህሞት እዚ ክትማርኽዎም ከለኹም፣ ከምቲ ቀዲምካ እውን ጠቐስካዮ፣ ተጋዳላይ ህዝባዊ ግንባር ጸዓዱ ክማርኽ፣ ራሻ ክማርኽ ንመጀመርያ እዋኑ እዩ። ወረ ገለገሊኦም ሲ፣ በዓል ሓጎስ ዘለኹማ ጉጅለስ እንታይ ኢልኩም እዩ ዝበሃል? እምቧ፣ ኣንታ እዚአን ደኣ እዘን ራሻይዳ እንድየን ኢልኩም እዩ ዝበሃል። ሓጎስ ግን ካብቶም ራሻይዳ ዝበልካ እዩ ዝበሃል። እሞ ከመይ እዩ እስከ? እወ፣ ብሕብሪ እኮ እዩ። ሕብሪ ምስ ረኣናየን ሓመድን ገለመለን ፈሓም መሲለን ስለ ዝረኣናየን፣ ሕጂ ካብ ራሻይዳ ፈሊኻ ኣይትርእየን ኢኻ። ሕጂ ዘረበአን ክሳብ ትሰምዕን ገለንሲ፣ ዋላ ራሻይዳ ንባዕለን ኣዕራብ እየን፣ ዓረብ እዩ ዝዛረብ። ገለገለ ትግረ እውን ይሕውስ ክኸውን፣ ግን ዓረብ እዩ ዝዛረብ። እሳተን ከዓ እንግሊሽ ድየን ዝዛረባ ዘለዋ፣ ዓረብ እየን ዝዛረባ ዘለዋ ክስታይ ከይገበርና ምስ ረኣናየን ጎይና ጥራሕ ከቢብና ሓዞ ሓዞ ምስ ኮነ፣ ምስ ረኣናየን ኣንታ ሰስያመና ሂብናየን ዘዝመፃልና ሓሳብ ማለት እዩ። በዓል ዳንኤል ኣዕራብ እየን፣ ኣዕራብ ኣለዋ፣ ኣዕራብ ይመስላ ኣለዋ ክብሉ ከለዉ፣ ንሕና ከዓ ራሻዳ ኣብ ኣምሓራ ይስለፋ ማለት እዩ እቲ ከባቢ። ምክንያቱ ራሻዳ ኣብቲ ከባቢስ ክሳብ ሕጂ እውን ኣለዉ፣ ራሻዳ ኣለዉ። በቲ ምድረ በዳ ክሳብ በዓል ማርሳ ጉልቡብ ዘሎ ከባቢታት እቲ ከባቢ ናይ ራሻዳ ምንቅስቃስ ኣሎ ማለት እዩ። ሕጂ ከምኡ ስለ ዝኾነ፣ እሳቶም ከዓ ገፊፎም ክዕጥቕዎን ይኽእሉ፣ ክተሓባበርኦም፣ ቦታ ንኽሕብራ ክሕዝዎን ይኽእሉ፣ ከመሳስልዎን ይኽእሉ። ገለ ኢኻ ሕጂ ዝመፃልካ ስለ ዝኾነ፣ ሕጂ ራሻዳ ኢሉ ኣነ ብናተይ ኣንታ ራሻዳ መስላ ራሻዳ ራሻዳ ምስ በልኮንስ፣ ዋዕ ራሻዳ ዶ ትብለን እስከ ረኣዩን ገለ መለ ተባሂልና ኩላህና ምስ ረኣናየን እቲ እንግሊሽ ወይለይ እንግሊሽ ይዛረባ ኢልና ከዓ፣ ገልቢጥናዮ ነቲ ዘረባ ማለት እዩ። እንግሊሽ እባ እየን ዝዛረባ ከዓ ዘለዋ ኢልና፣ ንርእየን። ደሓር ይግዛው ኩሉ ምስ ሓተተን ክንደይ ዓመት ጌርክን ንብለን፣ 2 ዓመት ገለ ክትብል ከላ፣ 2 years ገለ መለ ክትብል ከላ፣ ዋዕ፣ 2 ዓመት ገይረ ትብል ኣላ። ኣብዚ 2 ዓመት ገይራ ማለት እዩ ገለ ኢልና ሕጂ ንሕና። መን እዩ ዘስተርጉመልኩም ዘሎ ሕጂ ኮይኑ? ይግዛው እንዲ ዘዘራርበን እሱ ብቋንቋ ስለ ዝመልኽ ቋንቋ እንግሊሽ ክሓትትን ክምልስን ይኽእል እዩ። ካባና ዝተጎመ ትምህርቲ ዝነበሮ ነይሩ እሱ ማለት። እቲ እንግሊሽ፣ ከም ድላይካ ዋላ ክትምልስን ክትሓትትን ኣይትኽኣል፣ እቲ ብልኦ ዘለዋ ግን ክንሰምዖ ናይ ግድን እዩ። እሱ ክሓታ ከሎ፣ 2 years ክትብል ከላ 2 ዓመት ገይረ ትብሎ ምህላዋ ንፈልጥ ኣለና። ሕጂ ማይ ጸሚኣ ማይ ሃቡኒ ክትብል ከላ ዋተር፣ ዋተር፣ ዋተር ክትብል ከላ ንሪኣ ኣለና። ሕጂ ማይ እያ ጸሚኣ። በርከ ሕጂ ነቶም ገባር ከብልዎም ተደልዮም ተኣኻኺቦም እቶም ገባር ከዓ ፈሪሆም እቲ ዘጋጠመ መጥቃዕቲ ኲናትን መዓት ሰራዊት ደርጊ ብኡ ህቦብላ ክኸይድን ኣይትረኣዮ እቲ ሩባ ሓደ በጠሎ እንድኾኑ እዩ በጢሉ ጸኒሕና። ንሕና ምስ ጎና ድሕሬና ቀቅድሜና እሱ ጎይ ንሕና ደድሕሪኡ ተረባረቢ እዩ ኮይኑ። እቲ ብረታት ዝነበረ ደደርቢዎ ዝኸይድ ነበረ ብረት እውን ኣብ ገለ ገለ ኣርኪብና ትኽል ትኽል ኣቢልናዮ ንኸይድ፣ ገለ ግን ክትሕዞ ኣይትኽእልን ኢኻ። ምክንያቱ እቲ ናትካ ኣፅዋር ይኣኽለካ ማለት እዩ። ንቕድሚት ጥራሕ ንቕድሚት ጥራሕ እዩ። እቲ መጥቃዕቲ ንቕድሚት ይስጉም ስለ ዝነበረ ንቕድሚት፣ ምጉያይ ጥራሕ እዩ ነይሩ እቲ ዕላማ ናትና ማለት እዩ። ከምኡ ስለ ዝነበረ እቲ ህሞት እቲ ከምዚ የጋጢምና ንእግረ መንገድና ማለት እዩ። ስለ ዘጋጠማና ንሰን፣ ንመጀመርያ ኣብታ ፍጻመ ስለ ዝነበርኩ እየ እተን ርእየየን፣ ሰለስቲኤን፣ ብህይወት ተቢለን ከምዚ ዝፍለጥ ከማን መዓርገን ከይተረፈ ሽዑ ዋላ ይግዛው ሓቲትወን ክኸውን ይኽእል እዩ። ንሕና ከቢብና ከምዚ ኢልና ስለ ዝነበርና ንሕና ሓተትናየን ክልተ ኮረኔላትን ሓደ መቶ ኣለቃን ከም ዝነበራ ብድሕሪኡ ተገሊጹ። እቲ መጥቃዕቲ ክሳብ ክንደይ ንሶቭየታውያን ኣርኪቡ ክሳብ ዝማረኽ ይኹን፣ ዘይተረኣየ ኣጽዋር ንባዕሉ 130፣ ቢኤም 21፣ ካልእ 122 ተማሪኹ ዘይፈልጥ ብሓፈሻ ኣብቲ ናዶ ተማሪኹ እዩ። ሕጂ እቲ ገሊኡ ተቓጺሉ፣ እቲ ካልእ ከዓ፣ ማልያ ስለ ዘይብሉ ግን እቲ ዝተማረኸ ከማን ኣኺሉና ማለት እዩ። ሕጂ ንሕና ክንሪኦ ከለና ኣብ ቆጋይ ብጀካ እቲ ናይ ዓዲ ሽሩም ኣብ ቆጋይ ዝበሃል ቦታ ኣፍዓበት ሓሊፍካ ንክስቶ ክትከይድ ከለኻ ንመሳሕሊት ማልያ ዘይብሉ ኣፅዋር፣ መካይንን እየን ተቓጺለን ኣብኡ ከዓ። ቃልቃል ኢልና ክሳብ ሕጂ ሮታሞ ኣሎ፣ ምስክር ማለት እዩ። ኣሰር ኮይኑ። ኣሰር ኮይኑ ኣሎ። መካይን ኣለዋ ዝመረተ መዓት ሮታሞ እዩ ዘሎ። እታ ቆጋይ ዝበሃል ሲ ልክዕ ከምኣ ኮይና እያ። ቃልቃል በቃ ነፋሪት እውን ትደግመን ስለ ዝነበረት ብዙሕ ክስታይ ኣቢሉ ዝተገምጠላ ምስ ብረተን መዓት፣ ሰራሕተኛ ናቶም ከይተረፈ ካብ ኣፍዓበት ሃዲመን ኣንስቶም ሰራሕተኝኦም ገለ ዕሸላት ከማን ዕሸላት ናይ ሳለስቲ ናይ ሰሙን ዝሓዛ ዕሸላት ሒዘን ኣንስቲ ከማን ኣብኡ ዝረኸብናየን ኣላ። ብህይወተን? ብህይወት ኣላ። ንሕና ብህይወተን ረኺብኩመን? ወይ ብህይወተን ኣብኡ ኣርኪብናየን ዲና። ክንጎይ ነፍዓበት ተታሒዙስ ንመሳሕሊት ክንከይድ ክንብል፣ ምኽንያቱ ንመሳሕሊት እንዳ 52 ስንቂ ወዲኡ ድብያ ገይሩ እንድዩ ከቲርዎ። ሓደ ብኸረን ዝመፀ ፀፊዒ ይመልስ ነይሩ። በፍዓበት ዝመፀ ፀላኢ ክሃድም ካባና ዝሃደመ ከዓ ድብያ ገይሩ ፀኒሑ ቁሽሚድ ኣቢልዎ። ሕጂ እዚ ክልተ እዚ ፈታኒ ዝኾነ ክስታይ ነቲ ክፍለ ሰራዊት ኣጋጢምዎ ነይሩ። ስንቂ ወዲኡ፣ እቲ መጥቃዕቲ ወዲእዎ እዩ። ስንቂ ወዲኡ ስለ ዝነበረ ጉየዩ ንረዳት ንዕኡ ክበዝሖ እውን ስለ ዝኽእል ተባሂልና ጎይና ንዕኡ እንተቐቢልናዮ። ሕጂ ኣብዚ እዋን እዚ ዳርጋ ነዊሕ ስለ ዝገበረ ኣብኡ ስንቂ ክውድእ ከዓ ግድን ስለ ዝነበረ ተቐቢልናዮ። ንሕና ኣብ መስሓሊት ምስ በጻሕና ብኔው መጥቃዕቲ፣ ሓድሽ መጥቃዕቲ ከዓ ተኸፊትልና ናብ 20፣ ዕለት 19 ኣብ ክስታይ ኮይናስ ዕለት 20 ማለት እዩ። ዕለት 20 ከዓ ንመሳሕሊት ክሕዝ ተረባሪብና ማለት እዩ። ምስ ጸላኢ። ክምለሰካ እየ ተጋዳላይ ሓጎስ። ዝኸበርኩምን ዝኸበርክንን ተኸታተልትና፣ ሓጎስ ብኣካል ኣብቲ ውዕሎ ስለ ዝወዓለ እዩ በቲ ስትራተጂን በቲ ሰፊሕ ፍጻሜ ናይ ታሪኽን ጥራይ ክዕልለና ደሊ ኣሎ። ኣነ ኸ ናብዛ ጸባብ ዓንኬል ጥራሕ ክጸምዶ ንረባረብ ኣለና። ሕጂ ናብታ ጸባብ ዓንኬል እየ ክመልሰካ። ምምራኽ ናይዞም ቅድሚ ኣብ ሰውራ ኤርትራ ተማሪኾም ዘይፈልጡ ሶቪየታውያን፣ ሕጂ እውን ናብኣ ክመልሰካ ሓጎስ። እስከ ኣብቲ ሽዑ እዋን ሓጎስ እንታይ ነርካ? ተራ ነርካ? ኣዛዚ መስርዕ ነርካ ዋላ እንታይ? መድፋዓጂ ኣርቢጂ፣ መድፋዓጂ ኣርቢጂ እየ ነይረ። ሳብ ሽዑ መድፋዓጂ ኣርቢጂ እየ ነይረ። መብዛሕትና ከማን ናብታ መጥቃዕቲ ተሰለፍና እቶም መድፋዓጂታት። ኣነ መድፋዓጂ ኣርቢጂ ነይረ፣ በዓል ሕድራይ ከዓ፣ ሕድራይ መድፋዓጂ ብሬን ነይሩ። ካልኦት ንዓና ዝተሓጋገዙ ከዓ ነይሮም። በዓል ጀበ፣ ጀበ ሕጂ ኣብ ወፃኢ ኣሎ፣ ምሳና ነይሩ። ካብቶም ኣብ ክፍልታት ነይሮም፣ ካብ ክፍልታት መሊቑ ክዋጋእ ኢሉ ምሳና ዘጥቅዐ እዩ ጀበ። ምስ ዛህራ ጽቡቕ ፍልጠት ምስ በዓል ዛህራ ስለ ዝነበሮ፣ ካብቶም ተሃትዩ ምሳና ዝተዋግአ ክሳብ መጨረሻ ከማን ንጀበ ከማን ኣጋጣሚ ይዝክሮ ማለት እዩ። ምሳና ነይሩ ጀበ። ተጋዳላይ ሓጎስ፣ ሰውራ ኤርትራ ኣብቲ ሽዑ እዋን ሓደ ፍሉይ ፍጻሜ እዩ ኣመዝጊቡ። ናዶ ብዓብዩ ተደምሲሱ፣ ኣብቲ ግንባር ንኣስታት 10 ዓመት ዝዓረደ ማለት እዩ። እቲ መጥቃዕቲ ድማ 17 መጋቢት ጀሚሩ፣ 18 ውዒሉ፣ 19 ውዒሉ፣ ኣፍዓበት ሓራ ኮይና፣ ቀጺሉ እውን ናብ ግንባር ከረን ገጹ እቲ መጥቃዕትታት። ስለዚ ኣብዚ እዋን እዚ ተጋዳላይ ህዝባዊ ግንባር ብዓወታት እውን ኣብቲ ዝለዓለ ጥርዚ ናይ ዓወታት ነይሩ፣ ናደው ስለ ዝተደምሰሰ። እሱ ከይኣክል ቅድሚኡ ተገይሩ ዘይፈልጥ ጸዓዱ ክማረኹ፣ እሞ ድማ ንሰውራ ኤርትራ ዘግ ዘበልዎ ራሻውያን ራሻ ምዃኖም፣ ሽዑ ዝተሰማዕኩም ስምዒት እንታይ ይመስል? ነቶም ራሻ ምስ ተማረኩም? ሓቂ ሓይሽ፣ እቶም ራሻ ኣጽዋርን ካልእ ሓገዛትን ከም ዘሎ ንፈልጥ ነርና፣ ይንገረና ነይሩ እዩ። ቅድሚ ሕጂ ግን ርኢና ኣይንፈልጥን። ሕጂ ከም ፍሉይ ፍጻሜ ጌርና እውን፣ ኣነ ከም ኣነ መጠን ከም ፍሉይ ፍጻሜ ገይረ ከማን ኣይወሰድክዋን። ኣብቲ እዋንቲ ሕጂ ዶ ክሕሱ ኮይነ፣ ከምዚ ጌርና፣ ከምዚ ጌርና ክብለካ ኮይነ፣ ሕጂ ልክዕ ከምዘን ኣምሓራ ምስ ሓለፍተን፣ ምስ ኣዘዝተን ንማርኸን፣ ቅድሚ ሕጂ ልክዕ ከምኡ ጌርና ወሲድና ኢና፣ ክስታይ ጌርና ኢና። ኣይተገረምኩም? ብዙሕ ኣይተገረምናን። ዘገርም ሲ ዝተገረመ ተጋዳላይ እውን ብዙሕ ኣይነበረን። እዚ ሕጂ ብፍሉይ ሓደ በዓል ስሌማን ፍልይ ዝበለ ክስታይ መረዳእታ ስለ ዝነበረ መራሕ ሓይሊ እዩ ገዲሙ፣ በዓል ዛህራ እውን ከምኡ ስምዒት ተሰሚዕዎም ክኾኑ ይኽእሉ እዮም። ንሕና ከም ሰብ ግን ንሰን ምምራኸን ፍሉይ ነገር ኣድናቖት ብፍሉይ ክስታይ ኣይረኣኽዎን። ከም ተራ ምምራኽ ናይ ግድን ኣብኡ ተጸኒሑ ክትማርኾ ምዃንካ ስለ ትርዳእ ሲ ከምኡ እዩ መረዳእታና ነይሩ። ደሓር ተቓሊሑ ንዓለም ማለት ሓደ ካብኡ ግን እንታይ ሂንቲ ነይርና፣ ሶቪየት ሲ ብኣጽዋራ ንኣብነት ጥይት ሓገዝ ኣይነበረናን። ሓገዝ ካብ እንታይ ትሕገዙ ተባሂሉ ክጥቀስ ከሎ፣ ሓገዝ ካብ ወታደራት ኢትዮጵያ ኢና ንሕገዝ። ብተዘዋዋሪ መንገዲ ሶቪየት እውን ንዓና ትሕግዘና እያ። ብኢትዮጵያ ኣቢላ ሶቪየት ንኢትዮጵያ ትህቦም ኣጽዋር፣ ኣጽዋር ከዓ ካብ ኢትዮጵያውያን ከዓ ካብ ወታደራት ደርግ ሰሊብና ከዓ ንሕና ንጥቀመሉ። ንጸላኢ ብጥይቱ ብብረቱ ዝብል ሓደ ጭርሖ ስለ ዝነበረና፣ ብኡ መጠን ሒዝና ንኸይድ ስለ ዝነበርና፣ ከምዚ ንጫረቕ፣ ከምዚ ከም መረዳእታ እዚ ነይርና። ኣጽዋሩ ከይኣክል ብኣካል ከዓ ሒዝናዮ። ኣካል ናይቲ ኣጽዋር ጌርና፣ ንሕና ክስታይ ጌርናዮ። ደሓር ግን እቲ ፖለቲካዊ መንፈስ ናይቲ ሃዋሁ ዝነበረ ምስ ዓለም ክወዳደር ከሎ፣ ብማስ ሜዳ፣ ብጽሑፋት፣ ብረድዮ፣ ብገለ ተቓሊሑ ኣዝዩ ምስ በለ ተረዲኡና። ክሳብ ክንደይ ሓያል ምንባሩ፣ ሓደ ተራ ፍጻመ ኢልካ ትኣምነሉ ዝነበርካሲ፣ ክሳብ ክንደይ ምዃኑ ዳሕሪ ተረዲኡና። ላዕለይሲ ከም ተረዲኡኒ ማለት እዩ። ዓለም ሶቭየት ትሕግዝ ምዃና ኣይትኣምንን እያ ነይራ፣ ትኽሕድ ነይራ። ብቐንዱ ንሰውራ ኤርትራ ካብ ናደው እዩ ናጃላ መድረኽ ተቐይሩ እምበር፣ ክሳብ ሽዑ ወንበዴታት እንዳበለ ይዓብጦ ስለ ዝነበረ፣ ምስኡ ዝዳረግ ዘጥቅዕን ሓደ ገዚፍ ሓይሊ ከም ዘሎ ንዓለም ከይፍለጥ ብዙሕ እዩ ዝከላኸል ነይሩ። ንሕና ኸኣ በቲ ዝነበረ ዓቕሚ፣ ካብ ግዜ ናብ ግዜ እንዳደልደለ፣ እንዳበረኸ፣ እንዳደልደለ፣ እንዳበረኸ፣ እንዳማዕበለ፣ ዓቕሚ ሰብና እውን እንዳሰፍሐ ምስ ከደ፣ ኣብዚ ደረጃ ምጥቃዕ እዚ ምስ በጻዕና፣ እዚ ንኻልኣይ ግዜ ከማን ዘይድገም መጥቃዕቲ እዩ። ከምዚ ትፈልጥዎ ብምሉኡ ካብ በዓል እግሪ ናይ ናቕፋ ኣትሒዝካ፣ ካብ በዓል ሕዳይ ሩባ ዝነበረ ኣትሒዙ ዓሪድዎ ዝነበረ፣ ክሳብ በዓል መን ኢኻ ትብል፣ ክሳብ ከረን ኣቢልካ ከተብጽሖ ከለኻሲ ኣዝዩ ሰፊሕ ሸፈነ እዩ። ኣብዚ ዝነበረ ዓሪዱ ዝነበረ ሰራዊት ማእለያ ዘይብሉ እዩ። ብቁጽሪ ተገሊጹ ኣሎ። በቲ ውሁብ ብክፍለ ጦራት፣ ብኮራት፣ ብገለ መለ ተቢሉ በቲ ውድብ ተታሒዙ ዝነበረ ቁጽሪ ኣቢሉ ስለ ዝነበረ፣ ካብቲ ቁጽሪ ክንደይ ረጊፉ፣ ክንደይ ከ ወጺኡ ንምግማቱስ ኣየጸግምን እዩ። ገሚቶም ከማን ጽጹይ ዝኾነ ሓበሬታ ተዋሂቡ እዩ ማለት እዩ። ኣብቲ እዋንቲ። ኣብቲ እዋንቲ። እቲ ዘገርመካ ግን፣ እዚ ኩሉ ቦታ ብእግርና ክሳብ መሳሕሊት፣ ዋላ ድሒሩ እውን ክሳብ ጸባብ ዝበጻሕናዮ ብእግርና ኢና። ደድሕሪ ጸላኢ ብእግርና ኢና ንኸይድ ነርና። ነዊሕ ኪሎ ሜተር። ነዊሕ ኪሎ ሜተራት። ሕጂ ክትከዶ ከለኻ ይኸይድ እየ፣ ሕጂ መኪና ገይረ ይኸይድ እየ ክሳብ ናቕፋ፣ በዓል ምዕጥር ኣሎ ኣህልና ይኸይድ እየ። ግን እዚ ኢና ብኣጋር ከይድናዮ ይድንጽወካ እዩ። ሕጂ ከመይ ጌርና ብኣጋር ከይድና? እዚ ኩሉ እዚ ካብ ኣፍዓበት ንመሳሕሊት ዘሎ ቦታሲ ረኣዮ። ኣዝዩ ነዊሕ እዩ። ግን ኣብ እዋኑ ግን ቀሊል ነይሩ። ኣብቲ እዋንቲ ግን፣ ከምዚ ማይ ስቲ ስቲ ኣቢልና ኣብቲ ዝተባህለና ግዜ በጺሕና፣ ንጸላኢ ምጥቃዕና ብጣዕሚ እዩ ክሳይ ዝገብረና። ኣዝዩ ጽቡቕ ሓበሬታ ኢኻ ትህበና ዘለኻ ተጋዳላይ ሓጎስ። ዝኸበርኩምን ዝኸበርክንን ተኸታተልትና፣ ስርዓት ደርግ ኣብቲ እዋን እቲ ሶቭየታውያን ብዓይኒ ጽዋር፣ ብጽዋር ጥራሕ ከይኣክል ንሰውራ ኤርትራ ተቓሊሶሞ፣ እንተላይ ኣማኸርቲ እሞ ድማ ናብ ቅድመ ግንባር ብምምጻእ እዩ ዝቃለስ ነይሩ ራሻ ኣብቲ እዋንቲ ምስ ስርዓት ደርግ ተሻሪኹ። ነዚ ከምዚ ዓይነት ፍጻሜ ታሪኽ እናበደሀ እዩ ድማ ተጋዳላይ ህዝባዊ ግንባር ዓወታት ዘመዝግብ ነይሩ። በዚ ንሪኦ ዘለና መንጽር ድማ ሰለስተ ሶቭየታውያን እውን ኣብ ቅድመ ግንባር ተማሪኾም በዓል ሓጎስ ማሪኾሞም ማለት እዩ። ሓጎስ ናባኻ ክምለስ። እዞም ሶቭየታውያን እዚኣቶም ነዚ ሓድሽ ወለዶ እውን ንጹር ክኸውን ኣበይ ከባቢ ዝነበሩ ቦታታት እዮም ተማሪኾም? መዓስ ዕለትከ? ዕለት 19 እዩ። ምኽንያቱ 17 ኣብ ቃንጭዋ ጌርና ኣብኡ ሓዲርና፣ መጓዕን ቃንጭዋን ዝበሃል ስታይ እዩ። መጓዕ ነጀወይት ኣላ። ኣብታ መጓዕ ኸዓ ዕለት 18 ወዲእናያ ንዓ። ዕለት 18 ከባቢ ዓዲ ሽሩም ደይብና ሓዲርና። ደይብና ስለ ዝሓደርና፣ ካብኣ ኣብኡ ምድላው ጌርና ንዕለት 19 መጥቃዕቲ ንምፍጻም ንኣፍዓበት ኩሉ ሸሽትኡ ንኽሃርም ተዓጢቕዋ ሓዲሩ ማለት እዩ። ተጸጊዑ ስለ ዝሓደረ ዕለት 19 ወጋሕታ ተጠቒዑ። እዚ ሕጂ እቲ ናህና ዝተዋህበና ብሸነኽ ጸጋም ዘሎ ጎቦታት ካብ ኣፍዓበት ንሰሜናዊ ምብራቕ ሸነኽ ኣቢሉ ዝኸውን ዓበይቲ ጎቦታት ኣሎ። ኣብኡ እዩ ነይሩ እቲ ጸላኢ፣ ማለት ዓሪዱ ዝነበረ ጸላኢ ካብኡ ከም ዘይወረደ ይፍለጥ ስለ ዝነበረ ንዑ ንምጥቃዕ ኢና ከይድና ነርና። እቶም ኣማኸርቲ ናይ ሶቭየታውያን ከኣ ኣብቲ በረኽቲ ቦታታት መእዘዚ ቦታ ክጥዕመን ኢለን ኣብኡ ስለ ዝነበራ እዩ። ኣበይ ከባቢ? ካብ ሻባይ መንደርሲ ንሸነኽ ሰሜን ማለት ካብ ሻባይ መንደር ዝነበረ ታባታት ኣብኡ እዩ ነይሩ። ካብኡ እንዳተኮስና ንታሕቲ ሓናነቕ ኮይኑ ምስ ወረድና ኣብቲ እግሪ ኢና ነርክበን ዘለና ማለት እዩ። ክሃድማ ክብላ። ክሃድም እምበር ካብ ላዕሊ እዩ። እቲ መጥቃዕቲ ካብቲ ጎቦ እዩ ጀሚሩ። ሕጂ ንሕና ብሸነኽ የማን ኣለና፣ ብጸጋምና እንዳ ሰለስተ፣ በጦሎኒ ሰለስተ ኣላ። ካብኡ እውን ናይ እንዳ 85 እውን ብሸነኽ ጸጋሙ ኣቢሉ ብማዕሚድ ኣቢሉ ስለ የጥቅዕ ስለ ዝነበረ ዝተኣሳሰረ ኩሉ እዩ። ብየማንና እውን ናህና ሓይሊ ኣላ። ካብ እታ ሓይልና እንደገና ካልኣይ ቀዳመይቲ ሓይሊ ድያ ገለ ምሳና ነይራ። ካልኣይቲ ሓይሊ እውን በቲ ሓደ ስለ ዝነበረት ተኣሳሲሩ እዩ ንነፍዓበት ዝግስግስ ነይሩ። ሰዓት ክንደይ ይኾን ማሪኩሞ? እቲ ሰዓት ከ እዋን ክንደይ ነይሩ? ረፋድ እዩ። እቲ ዝባረኽናዮም ሃብቲ ፀሓይ ስታይኩን ኢላ ካብቲ ጎቦታት ክሳብ ንወርድ ንግሆ እዩ። ሰዓት 5 ገለን ኣቢሉ እዩ እቲ መጥቃዕቲ ጀሚሩ። ወጋሕታ። ዳርጋ ልክዕ ሰዓት ክንደይ ከባቢ ሒዝኩሞ? ንዕኦም ግን ኣብ ከባቢ ሰዓት ክንደይ ሒዝናዮ መስለካ? ኣብ ከባቢ ሰዓት 8 ቢላ ትኸውን፣ 8 ቢሉ ይኸውን ይብል ገምጋም። ናይ ንግሆ። እወ፣ ርፍድ ኢላ መጥቃዕ ፀሓይ ኣርኪባህልና ነይራ ሽዑ። ካብ 8 ክሳብ 8 ፈረቓን ዘላ ግዜ እዩ ተታሒዘን ንሳተን ማለት እዩ። ስለዚ ዳርጋ ከምኡ እውን ከብል እዩ። ምኽንያቱ ካብቲ ጎቦ ክሳብ ንወርድ ከማን ሓደ ሰዓትን ገለን ክወስደልና ናይ ግድን እዩ። ኣብዚ ግዜ እዚ እዩ ተቢሉ ዝኸውን ዘሎ። ምናልባት እንታይ እዩ፣ እቲ መጥቃዕቲ ክረኣይ ከሎ ነቲ ነፍዓበትን ከባቢኣን ንኽከላኸል ዓሪዱ ዝነበረ ጸላኢ ንዕኡ እዩ ነይሩ እቲ ዕላማ፣ ንዕኡ ንምፍራስ ኣፍዓበት ኣጥቂዕኻ ምስጓም። እንተተወደአ ብኡ ይውዳእ፣ እንተዘይተወደአ ደድሕሪኡ ምኻድ። ብንየው እውን እንዳ 52 ድብያ ገይሮም ስለ ዘለዉ ብኡ እውን ሓደ ገዚፍ ዝኾነ ሰራዊት ኣሎ ንዕኡ ዝተመደበሉ። ኣብዚ ተወዲኡ እዩ፣ እቲ ዝበዝሐ ተወዲኡ እዩ። ክውዳእ ከሎ ንሕና ክንደፍእ ከለና እቲአን ከዓ ድብያ ገይረን ኣብ በዓል ቆጓይ ክሳብ መሳሕሊት ዘሎ ኣራማስስ ኣቢሎሞ በዚ እንዳጎየና ሕጂ ካብ ከረን ንረዳት ኢሉ ዝመጽእ ዝነበረ ክስታይ ከዓ ንምዕጋት። ጻዕቂ ከይህልዎ ነታ ክፍለ ሰራዊት ኣብሪኻ ንዓ ንምዕጋት ተደራቢ ኣሃዱ ክኸውን ይኽእል። በቲ ሓደ ከዓ ንዕኡ ንምቕባል ክኸውን ይኽእል እዩ ነይሩ እቲ መደብ። ብዝኾነ ንዕኦም ተቐቢልና ንሕና ኢና ሒዝናዮ እቲ ቦታ ማለት እዩ። ጽቡቕ ተጋዳላይ ሓጎስ፣ ሕጂ እውን ናብታ ጸባብ ዓንኬል ክመልሰካ እየ። ዝኸበርኩምን ዝኸበርክንን ተኸታተልትና፣ እዚ ዝነዕልሎ ዘለና ዕላል ኣብ ፍሉይ ኩርናዕ ዘተኮረ እዩ። ኣብ 1988 ተጋዳላይ ህዝባዊ ግንባር ብዓወት ንስርዓት ደርግ ደምሲሱ ናደው ምስ ተሳዕረ ማለት እዩ። ሽዑ ዝተማረኹ ሰለስተ ሰቤታውያን ዝማረኾም ሓደ ካብቶም ኣባላት እዚ ሕጂ ትከታተልዎ ዘለኹም ተጋዳላይ ሓጎስ እዩ። ተጋዳላይ ሓጎስ፣ ምስ ሓዝኩሞም ሽዑ ንክንደይ ሰዓታት ምሳኹም ጸኒሖም እዞም ሰቤታውያን እዚኣቶም? ቀልጢፍኩም ዲኹም ኣፋኒኹሞም ዋላ ኣውዒልኩሞም ኢኹም ምሳኹም፣ ኣስቲኹሞም ኣምሲሕኩሞም ገለኹም? ከመይ እዩ ነይሩ እቲ ፍጻሜ? ኣየውዓልናዮምን። ዳርጋ እቲ ውረድ ደይብ ኩላህና ክሳብ ክሳይ ንገብር ሲ ሓደ ፍርቂ ሰዓት ኣቢሉ እዮም ጸኒሖም። እቲ መጥቃዕቲ እውን ፍርቂ ሰዓት እውን ይኣክል ኣይብሎን ኣነ። ምኽንያቱ ሕዚ ምስ ኣበልናየን እዚአን በብሸነኽና ክሳይ ምስ ገበርና ምስ ረኣናየን ንምቕጻል ከዓ ንቕጽል ኢና ዘለና። እቲ ውግእ ኣብኡ ኣየብቅዕን፣ ይቕጽል እዩ ነይሩ። በቲ ቅድሜና ዘሎ ሲ ብሻባይ መንደር ኣጥቂዕኻ፣ በቲ ጎቦታት ኣውሪድካ ብሻባይ መንደር ኣጥቂዕኻ ነፍዓበት ምቕጻል እዩ ነይሩ። እቲ ተዋሂብና ነበረ መደብ። ናይ ምቕጻል መደብ ስለ ዘለና፣ እሳተን ከዓ ንዐን ሕዚ ምስ ኣበልናየን ፍርቂ ሰዓት እውን ትኸውን ናይ ትኹን ማለት እዩ። ፍርቂ ሰዓት ካብኡ ዝነውሕ ኣይነበረትን። ሓፂር ግዜ ኢና ተላኢኸን ማለት እዩ። ኣፋኒኹመን? እወ፣ ኣፋኒናየን እምበር ምሳና ኣይሓዝናየን። ንድሕሪት ገጽኩም? ያ፣ ኖ፣ ኖ፣ ብሸነኽ የማንና ሰጒሙ ስለ ዝነበረ፣ እቶም ኣዘዝቲ ዝነበርዎ ብላዕሊ ስለ ዝነበሩ፣ ናብኡ ተባሂለን ተኣቢለን፣ ብድሕሪ ካባና ምስ ተፈንተታ ግን ወሲዶመን ኣበይ ቦታ ከም ዘረከብዎን ኣበይ ቦታ ከም ዘጽንሕዎምን ንሕና ክሳይ የብልናን እኮ። ሓንቲ ግዜ ሒዝና ምስ ኣረከብናየን፣ ንዕአን ሒዞም ዝኸዱ ኣባላት ስለ ዝነበሩ፣ ንዕኦም ምስ ተዋሃቡ እኮ ብድሕሪኡ ናይ ውራይ መጥቃዕትና ኢና ንሕና ጌርና። ጽብቕቲ ተጋዳላይ ሓጎስ። ዝኸበርኩም ተኸታተልትና፣ ኣቐዲሙ እውን ዘዕለለኒ ነይሩ ተጋዳላይ ሓጎስ። ካብቲ ዝገርም ተጋዳላይ ህዝባዊ ግንባር ማዕረ ክንደይ ሓያል ዲስፕሊን ከም ዝነበሮ፣ ኣዝዩ ጥሜት ጽምእን ነይርዎም ከብቅዕ ኣብቲ መጥቃዕቲ ካብቶም ናይ ሰራዊት ደርግ ዝነበረ ብዙሕ ዝግንን ጸብሕን፣ ከምዚ ኢሉ ዝተራሳረሰ ድማ ሕምባሻታትን ረኺቦም ኣብ መንጎ እቲ ጉዕዞ ናይ መጥቃዕቲ። ሕጂ፣ ሓንቲ ተጋዳሊት ነይራ ኣብቲ ሕምባሻታት ዝተረስረሰን ናይ ዝግንን ቦታታት። እምቦ ኣንቲ ጓል ኩስቶ፣ ፋንቶም ድያ? ፋንቶም፣ እንታይ ዳ ካብዚ ሕምባሻ ዘይትበልዒ ዳ ምስዚ ኩሉ ጥሜትና ከሎ እንተበልዋስ እንታይ ኢላ መስለኩም? ዋእ እሞ ዘይተፈቕደልና? ኣብዚ እቲ ዲስፕሊን ዝመጽእ። ኣዚኻ ጠሚኻ እናሃለኻ፣ በዚ ድማ ኣዝዩ ዘህንን መግብታት እናርኣኻ፣ ከምዚ ዓይነት ዝሓለፈ ዲስፕሊን ተጋዳላይ ህዝባዊ ግንባር ዝኸበርኩም ተኸታተልትና። ብዝኾነ ኣብኡ ኮንኩም ክመልሰኩም። ድሕሪኡ ምስ ተፋነው ደሃዮም እንታይ ኮነ? እዞም ምሩኻት ሰበይታውያን እዚኣቶም፣ ተጋዳላይ ሓጎስ። ደሃዮም ነቲ ውድብ እዩ ምስ ተረከቡ ዝምልከቶ ኣካል እዩ ዝዕቅቦም ንሳቶም። ሕጂ ሓደ ምሩኽ ኩሉ ግዜ ምስ ማረኽካዮ፣ ንድሕሪት ምስ በልካዮ እንዳ ምሩኻት ኣሎ። ናይ ሓላው ሰውራ ዝበሃሉ ኣለዉ። እሶም እዮም ዝቕበልዎም ማለት እዩ። እሶም እዮም ብግቡእ ይርከብዎም። ተረኪቦም ከዓ እቲ ዝድለ ክንክን ገይሮም፣ እቲ ግቡእ ናይ ኣተሓሕዛ ምሩኽ ዝበሃል እሶም ሰብኣዊ ሸነኻቱ ዝሓለወ ኣተሓሕዛ ስለ ዝነበሮም ናብኦም እዩ ዝኽየድ፣ ዝለኣኽ ማለት እዩ። ናብኦም ክለኣኽ ከሎ ግን፣ ሓለፍትና ካብ ታሕቲ ክሳብ ዝለዓለ ናይ ግድን ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ እንዳኸዱ፣ ብፍላይ ከዓ ኣገደስቲ እንድሕር ኮይኖም፣ ከምዚኦም ዝኣመሰሉ፣ ከምዞም ሰብየታውያን ዝኣመሰሉ እንድሕር ኮይኖም፣ እቲ ሓበሬታታት ናይ ጸላኢ ድኹም ጎኒ፣ ናይ ጸላኢ ሓያል ጎኒ ክትረክብ እንተደሊኻ፣ ካልእ ኢንፎርሜሽን እውን ብኡ መጠን ክትረክብን ክትሓትትን ናይ ግድን እዩ ማለት እዩ። ከምኡ ስለ ዝድለ፣ መራሒ ጋንታ ይሕዞም ናብ መራሒ ሓይሊ ይሰዶም፣ መራሒ ሓይሊ ዝሓዞም ናብ መራሒ ቦጦሎኒ ይሰዶም፣ መራሒ ቦጦሎኒ ናብ መራሒ ብርጌድ ይሰዶም ማለት እዩ። ሕጂ ኣብዚ ወሳኒ፣ ካልእ እንታይ ዝበሃል እውን ክለኣኽዎም እውን ክብል ይኽእል እዩ። ግን ኩሎም እዚኦም ኣብ ሓደ፣ ኣብቲ መጥቃዕትስ ኣብ ሓደ ኤርያ፣ ኣብ ሓደ ከባቢ እውን ስለ ዘለኻ፣ ዘዝምልከቶ ኣብቲ ክፍለ ሰራዊት ባዕሉ ናይ ስለያ ኣሃዱ ኣለና። ዝምልከቶ ንሳቶም እውን እቶም ሓለፍቲ ናቶም ምስ ኣበሉ ናበይ ይምልከት እዚ ናብቶም ስለያ እውን ይህብዎም እዮም። ዘድሊ ሓበሬታ ምስ ኣበሉ እዩ ናብ ዝምልከቶ ዝሰድዎ ንሳቶም። ስለዚ ብሰንሰለት ኣለዎ እቲ ኣሰራርሓና። ኩሉ ግዜ ብጥንቃቐ ሒዝካ ክተረክቦ ከለኻ ንመን ተረክቦ ሕጂ ፍሉጥ እዩ ማለት እዩ። ሰንሰለታዊ ክስታይ ስለ ዘሎ ናብኡ ኢኻ ተረክቦ። ጽቡቕ እቲ ተጋዳላይ ሓጎስ። ከምቲ መን ይንገር ዝነበረ መን የርድእ ዝቐበረ ስለ ዝኾነ፣ እታ ሕቶ ናብ ሓጎስ ኣቢለያ ጸኒሐ ዝኸበርኩም ሰማዕትና። ኣብቲ ርእሲ ሓጎስ ዝበሎ ንምምላእ ግን፣ በቲ ምኽባር መሰል ምሩኻት ዝብል ኣብ 1949 እዩ ኣብ ዓለም ተፈሪሙ። ኤርትራ ግን ናጻ ከይኮነት እንከላ ሒዛ እያ እውን ነዚ ተኽብሮ ነይራ። ኣይኮነን ሰብየታውያን ስነቶም ቅትል ዝወዓልዋ፣ ከጉድሉላ ብጾታ ክስውኡላ ዝውዕሉ ወተሃደራት ደርግ እውን በብእዋኑ ተፋንዎም ነይራ። ነዞም ወተሃደራት ናይ ራሻ ድማ ኣማኸርቲ ዝነበሩ ኣብ ስርዓት ደርግ ሽዑ ተማረኹ። ሓርነት ከይኮነ ሽዑ ኣፋንያቶም ኤርትራ። ህዝባዊ ግንባር ሽዑ ይፋንዎም ናብ ሃገሮም። ማዕረ ክንደይ ኣዝዩ ነቲ ናይ ሕጊ ናይ ዓለም የኽብሮ ከም ዝነበረ ቅድሚ ናጽነት ሒዙ ዘረጋግጽ እዩ። ዋላ እኳ ኤርትራ ድሕሪ ናጽነት ትፈርመሉ መሰል ምኽባር ምሩኻት ማለት እዩ። ብዝኾነ ሓጎስ፣ ነዚ ፍጻሜታት እዚ እናኽዝክር እንታይ ፍሉይ ነገራት ዝዝከሩኻ? ምስቲ ኩሉ ፍጻሜታት ናይ ታሪኽ ብምትእስሳር፣ ብፍሉይ ድማ ምስዛ ኩርናዕ እዚኣ ክትዝክር እንከለኻ፣ ሎሚ ምልስ ኢልካ ንነዊሕ ዓመታት እንታይ ፍሉይ ነገራት ዝዝከሩኻ? ንወለዶ ሎሚ ዝተርፍ። እዚ ሕጂ፣ እቲ መጥቃዕቲ ማለት እቲ ተሰሊፍካሉ ዘለኻ ዕላማ ንባዕሉ፣ ግድን ኢኻ ነቲ ጸላኢ ኣጥቂዕካ፣ ሓራን ነጻን ኤርትራ ንምምስራት ስለ ዝኾነ፣ ንናጽነት ኤርትራ ኩሉ ክቃለስ ስለ ዝግብኦ፣ እቲ ምውርራስ ከኣ፣ ካብ ቅድሜና ዝጸንሐ ናባና ዘሰጋገርዎ እዮም። ብኣና ዝተጀመረ ኣይኮነን። ንሕና 80ታት ክንስለፍ ከለና፣ ካብ 60ታት ኣትሒዞም፣ ካብ 50ታት ኣትሒዞም እንዳተወራረሰ፣ ንውሉድ ወለዶ እንዳተወራረሰ ዝኸደ ኣንጻር መግዛእቲ፣ ኤርትራውያንሲ ኣንጻር መግዛእቲ ኣይንብርከኽን ዝብል ዕላማ ሒዞም፣ ካብ ፖለቲካዊ ቃልሲ ናብ ብረታዊ ቃልሲ ኣሰጋጊሮም እዮም። እቲ ብረታዊ ቃልሲ ኸኣ፣ እቲ ዝቐደመ ነቲ ዝደሓረ እንዳውረሰ ስለ ዝኸይድ፣ እዚ ውርሻ እዚ ኸኣ ካብ ውሉድ ወለዶ ዝቕጽል እዩ። ዋላ ሕጂ እውን ዝቕጽል እዩ ማለት። ንሕና ተረኪብናያ ጥራሕ ዘይኮንና ክሳይ ክንገብር፣ ነቲ መንእሰይ ወለዶ ድሮ ተረኪቡስ፣ እዚ ኩሉ መንእሰይ ሃገራዊ ኣገልግሎት ኣብ መልሚልካ ኣብ ደረጃ ሓላፍነት ዝበጽሑ እውን ኣለዉ ብዙሓት። ጅግንነቶም ዝመስከሩ እውን ብዙሓት እዮም። እዚ ኩሉ ክትሪኦ ከለኻ፣ ህዝቢ ኤርትራ ዳርጋ ኩሉ ኣብ ትሕቲ ጸላኢ ዝነበረን ኣብ ሓራ መሬት ዝነበረን ሓደ ዓይነት ርድኢት ስለ ዝነበሮ፣ እቲ መሪር መግዛእቲ ናይ ኣምሓራ ኣዝዩ ኣብ ነፍሲ ወከፍ ገዛ ስለ ዝኣተወ፣ ነዚ ከዓ ከይደቀሰ ዝሓድረሉ ክስታይ ነይሩ ኩሉ ማለት እዩ። ይርድኦ ነይሩ እዩ። ገሊኡ ምናልባት ተገዲዱ ዝዓጥቕ፣ ተገዲዱ ክስታይ ዝኸውን እውን ነይሩ እዩ። ምክንያቱ ከም ኩላህና ንፈልጦ ብማልሻ ስርናይ ይኹን፣ ብምዱብ ሰራዊት ይኹን፣ ብቆላማ ይኹን፣ ብካልእ ብሃይማኖትን ገለን እንዳበለ ንህዝቢ ኤርትራ ነንባዕሉ እንዳናቆተ ይኹን፣ ኣንጻር ሰውራ ኤርትራ ንክቃለስ ብዙሕ፣ እወ፣ ንክቃለስ ብዙሕ ይፅዕር ነይሩ እዩ ማለት እዩ። እቲ ገረብ ብሓኽላ ዝበሃል ሲ ኤርትራውያን ብኤርትራውያን ክጠፍኡ እዮም ዝብል ዕላማ ይገብር ነይሩ እዩ። ኤርትራዊ ግን ዘይጥዕሞ እንተዘይኮይኑ፣ ከይጠዓመቶ ማለት ሲ ዘጸገመቶ ኩነታት ተመሳሲሉ ዝሓልፋ እንተዘይኮይኑ፣ ባዕዳዊ መጺኡ ነዛ ሃገር እዚኣ ክገዝኣ ዋላ ሓደ ደቂሱ ዝሓደረ ኤርትራዊ የለን ማለት እዩ። እቲ ዓቕሚ ኣዳም ዝበጽሐ፣ እቲ መንእሰይ ንእሽቶ ወለዶ ካብቲ ቅድሚኡ ዘሎ እንዳተረከበ ስለ ዝኸይድ፣ ዝወርድ ዝነበረ ግፍዒ እውን ብኣካል ስለ ዝገጥሞ፣ እዝን ካልእን ተዋሃሊሉ ኩሉ ህዝቢ ኤርትራ ተቓላሳይ እዩ ኢልካ ኢኻ ክትገልጾ ትኽእል። ብልክዕ ከዓ ብድሕሪ ናጽነት ዝወሃብ ዝነበረ በብእዋኑ ከምዚ ትገብርዎ ዘለኹም ተርእዮታት፣ ዝተገብረ ፍጻሜታት ኣብ በዓል ኣስመራ ይኹን ገለ፣ ክሳብ ክንደይ ተወዲቡ ንጸላኢ የዳኽሞ ምንባሩ ኣዝዩ እዩ ክሳብ ዝገብረካ። ሕሉፍ ሓሊፉ ኣብ ሰራዊት ናይ ደርጊ እውን ክሳብ ላዕለዎት ሓለፍቲ ወዲቡ እቲ ውድብ ኣንጻርቲ ስርዓት ይቃለሱ ምንባሮም፣ ሓደ ጽጹይ ዝኾነ ሓበሬታ ይህቡ ምንባሮም እውን ይግለጽ እዩ። ካብዚ እቲ ሒዝካ ሕጂ እቲ ዕላማ ንናጽነት ኤርትራ ስለ ዝኾነት፣ እዚ ናጽነት ኤርትራ ንውሉድ ወለዶ እንዳተመሓላለፈ ዝቕጽል፣ ዘየቋርጽ ዝቕጽል እዩ፣ ዋላ ሕጂ እውን ዝቕጽል እዩ ማለት እዩ። ስለዚ እቲ መንእሰይ ወለዶ ክወርሶ ዘሎ ክስታይ ተኮይኑ ከዓ፣ እቲ ገድሊ ብልክዕ ከምዚ ጽውጽዋይ ኮይኑ ክስምዖ ይኽእል እንድዩ። እቲ ብድሕሪ ናጽነት ዘጋጠሞ ከዓ ምስቲ ኣናጻጺሩ እቲ ሓቂ ህያው ምዃኑ ብግብሪ ከመስክር ይኽእል እዩ። ብዝኾነ ግን ተኣምር እዩ ተሰሪሑ፣ ቅድሚ ናጽነት ተኣምር ተሰሪሑ፣ ናጽነት ተረኺቡ። እቲ ተኣምርቲ ከዓ ከምዚ ጽውጽዋይ፣ እቲ መዓልታዊ ህይወት ናይ ተጋዳላይ ክትገልጸሉ ከለኻ ጽውጽዋይ ይመስል ይኸውን። ግን እቲ ሓቂ ኢኻ ትነግሮ ዘለኻ፣ ዘጋጥመካ ኢኻ ትነግሮ ዘለኻ፣ ተውዕሎ ኢኻ ትነግሮ ዘለኻ። እዚ ውዕሎ እዚ ቀሊል ኣይኮነን። ምስ ሓዊ፣ ምስ ረመጽ እንዳተራጸምካ፣ ምስ ጸላኢ እንዳተሓናነቕካ ተምጽኦ ዘለኻ እዩ። ብጀካ ካልእ ዕላማ ስለ ዘይነበረና ግን ኩሉ ተጋዳላይ ህይወቱን ተሰዊኡ ንናጽነት ከረክብ፣ ንናጽነት ክርኢ፣ ንናጽነት ከምጽእ፣ ንውሉድ ወለዶ እንዳመሓላለፈ ክነብር፣ ኣነ ክስዋእ ንስኻ ጽናሕ እንዳተባሃለ፣ እዚ ሓቂ እዩ። ልክዕ እኳ ኣነ እዚኣ፣ ኣነ እዛ ታባ እዚኣ ገለ መለ ጽናሕ ክስቶ ኣነ ንዓይ ኣጥዕመኒ ጽናሕ እሞ ኣነ እየ ዝኸዳ ኣነ እባ እንዳተባሃልካ ብልክዕ ኢኻ ትኸይድ። ከምዚ ሲምፕል ከምዚ እሾኽ ትወጋእካ ከምኡ እዩ። ሕጂ ክትዕልሎ ከለኻስ ከምኡ እዩ ዝመስል፣ ግን ሓቂ እዩ እሱ። እዚ ስለ ዝኾነ ኸዓ እዚ ክትብል ኮይንካ፣ እንድሕር ኮይንካ ክሳብ ሕጂ ንሕና ጸሓፍቲ ይኮንናን። ተሓቲትና ከምዚ ተሓቱና ዘለኹም ግን ክንምልስ ንኽእል ኢና። ሓደ ብሓደ፣ ዕለት ብዕለት ኩሉ ዝኸድናዮ ገድላዊ ዕዮ ክነመሓላልፍ ግዴታና ስለ ዝኾነ ክነመሓላልፍ ንኽእል ኢና ክሳብ ዘለና ማለት። ኣብቲ ናይ ምጽሓፍ እንታይ ዝበሃል ግን ተውህቦ ኣየበለናን፣ ተበግሶ እውን ምስኡ ደሚርካ ስለ ዘየለ እምበር ኩሉ ተጋዳላይ እንተዝጽሕፍ ነይሩ ማእለያ ዘይብሉ ታሪኽ፣ ንውሉድ ወለዶ ዘይሃስስ ታሪኽ እውን መውረሰ ይብል ኣነ። ኣዝዩ ጽቡቕ ሓበሬታ ኢኻ ትህበና ዘለኻ ተጋዳላይ ሓጎስ። ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ድማ ነመስግነካ። ዝኸበርኩም ተኸታተልትና፣ ሓደ ካብቶም ንሰለስተ ሰቤታውያን ኣማኸርቲ ስርዓት ደርግ ዝነበሩ ኣብ ምድምሳስ ናደው እዝ ዝተማረኹ ካብ ዝሓዙ ተጋደልትና ኢና ነዕልል ዘለና ከም ዝትከታተልዎ ዘለኹም። ሓጎስ፣ እዛ ስእሊ እውን ንከታተላ ከም ዘለና፣ እቶም ሰለስተ ሰቤታውያን ዝተማረኹ ኣብዛ ስእሊ እውን ንሪኣ ከም ዘለና። ነዛ ስእሊ እዚኣ እና ክትርኢ፣ ነዞም ዝተማረኹ ሰቤታውያን እዚኣቶም እንታይ ፍሉይ ነገር ዝከረካ? ኣብ ዝኾነ ኣጋጣሚታት ትሪኣ ዶ እታ ስእሊ? እንታይ ይስምዓካ ኸ? እታ ቦታ ትረኣየኒ ኣነ። እዞም ሰቤታውያን እዚኦም ክሪኦም ከለኹ፣ እታ ዝሓዝናያ፣ እታ ዝነበርዋ ዝተታሕዙላ ቦታ ኩሉ ግዜ ትረኣየኒ። ከመይ ኢሎም ተታሒዞም፣ እንታይ ይመስሉ ነይሮም? ፈሓም ይመስሉ፣ ደሓር ጸራርዮም፣ ገለ ተሰሪዖም ከምዚ ኢሎም ክስታይ ክገብሩ ከለዉ፣ ኣብተን በበይኑ እዩ። ኣብዚ ጸርዮም፣ እቲ ክዳኖም መዓራርዮም ገለ እዮም። ነብሶም ምስ ተመልሰ። ምስ ተመልሰ ኢና ኣብዚ ትሪኦም ዘለኻ። ኣብኡ ግን ፈሓም እዮም ዝመስሉ ነይሮም። እቲ ሕብሮም እኳ ዘይሃስስ ክስታይ እንተነበረ፣ ካብቲ ከባቢኦም ካብ ፍሉይ ሕብሪ እንተነበሮም፣ እቲ መጀመርያ ፈለማ ክንሕዞም ከለና ግን ድሁል መንፈስ እዩ ነይርዎም። ምስቲ ዝነበረ ከምዚ ኣቐዲመ ዝነገርኩኹም ማይ ጽምኢ ኣሎ፣ ጥሜት ኣሎ፣ ድኻም ኣሎ፣ ሓመድን ዶሮናን ኣሎ፣ እንዳንገርገርካ እዩ። እዚ ኩሉ እዚ ልክዕ ኢኻ ክትጽበዮ እሱ እዩ። እዚኣ ኩሉ ግዜ ጠብላሕታ ኣላሃኒ፣ ንዕኦም ክርኢ ከለኹ ወይ ክዝከር ከላ ናቶም እታ ቦታ ከኣ ልክዕ ምስኣ ዝዝክራ ማለት። ወዲ ክንደይ ዓመት ነርካ ሽዑ ተጋዳላይ ሓጎስ ነዚኦም ክትማርኽ ከለኻ? ወዲ ክንደይ ነርና መስለካ? ናብ 27፣ 20 ገለን፣ ኣብ ከባቢ 25 ክሳብ 7 ኣቢልና። ከምኡ ኢልና 20 ገለን ኢና ኣቲና ንሕና። ፋንቶም ዝበለታ፣ እታ ዲስፕሊን ዝበልናያ፣ ኣሕጽር ቢልካ ንሰማዕትና ባዕልኻ ግለጸሎም፣ ተጋዳላይ ሓጎስ፣ ከይተንውሓ ግን። እወ፣ እቲ ዕለት 17 ምሸት እዩ። እወ። ንጸላኢ መካናይዝ ነይሩ፣ ኣብኡ ከቢድ ብረት ዘርኣይ ደረስ ዝበሃል ምኩሕ ናይ ደርግ ዝምክሓሉ፣ 29 ብርጌድ እዩ ነይሩ። ብኣጋር ሰራዊት ከኣ 18 እዩ እቲ ዝምክሓሉ ደርግ ዝነበረ። እዞም ክልተ እዚኦም ብፍሉይ ይርእዮም ነይሩ ማለት እዩ። ክፍለ ጦር ተራራ ሓያላት። እ? ተራራ ዝብለዎ። እወ፣ ተራራ ክፍለ ጦር፣ 18ኛ ክፍለ ጦር ዝበሃል ኣብ ብዙሕ ቦታ እውን ገጢምና እዩ። ዳርጋ ስም እዩ ተሪፉ እምበር፣ በትን በትን ተሸራሪፉ ተወዲኡ እዩ እቲ። ሓምባሻ ጸንሓ በያ ሕጂ። እዚ ኣብ ቃንጭዋ እያ። ኣብ ቃንጭዋ ኮይና እታ ሕምባሻን ጣይታ ጣፍን ጸብሕን ዘበሎ መዓስከሮም እዩ። መዓስከር ናይ ጸላኢ ስለ ዝነበረ፣ ኣብዛ እዋን እዚኣ መዓት ፍሉይ ጃኬት ነይሩ። እዚ ጫማ ጃስማ ክዕደሎም ተባሂሉ ፕላስቲክ ዘሎ ምስ ፕላስቲክ ተደርዲሩ እዩ ጸኒሑና መሸማዓት። ሕጂ ራሳ ሕምባሻ ንረክብ እሞ ጣይታን ሕምባሻን ጸብሕን ኣቢላስ ሕጂ እንታይ ይብል? ፋንቶም፣ እዚ ጸብሒ እንታይ ደኣ ዘይተብለ ገለ መለ፣ ኣነ ኣይተሓበርናን፣ ከይተበልና፣ እወ፣ ከይተሓበርና እዚ ደኣ እሞ፣ ብላዕ ከይተባሃልና ትእዛዝ ከይተዋሃበና ከመይ ጌርና ክንበልዕ እምበር ጠሚናዎ ነርና ኢላትኒ። ዋእ፣ ዕጸ ድዮ ካብዚ ሕምባሻ፣ ካብዚ ጸብሒ ንበልዕ ኢና፣ ካብዚ ሕምባሻ ግን ዘይንዓጽዶ ተባሂልና ስሒቕና ማለት ኣብታ ክስታይት እያ። ጥሜትካ ኣዝዩ ተኻኢልኩም ከለኹም ኢኹም ስቕ ትብሉ ዘለኹም። እወ፣ እንተ ኲናት እኮ ክሳብ ሽዓ፣ ክሳብታ ዝበጻሕናያ እኮ እንዳተዋጋእና ኢና በጺሕና። መግቢ ዝበሃል ኣይለኸፍኩም? መግቢ ኣይለኸፍናን ሽዑ። እቲ ኣብቲ ቀትሪ ዝወዓልናሉ ዝነበረና ስንቂ ጸባ በጽቢጽካ፣ እንታይ እዩ ገለ ነይሩና ከኣ እቲ ፕሮቲን ገለመታት እዩ ሽዑ ነይሩ። ኣቢልካ ኢኻ ትበልዕ ማለት። ብድሕሪኡ ግን ኲናት እንድሕር ጀሚሩ ክትበልዕ ኢልካ ክስታይ ኣይትገብርን ኢኻ። ንመጀመርያ ግዜ ከኣ ናይ ጸላኢ መዓስከር፣ ቀዋሚ መዓስከር ስለ ዝነበረ፣ ሽዓ ኢና ንረኽባ ዘለና ንሳ። እታ መዓስከር? እወ፣ እታ መዓስከር ርኽብ ምስ ኣበልናያ፣ ፍርቂ መዓስከረን ንሕና ሒዝናዮ፣ ፍርቂ እሰን ሒዘንኦ። ከምዚ ኣብ ሓደ ጎልጎል ከማን ሓዲርና፣ ሽዑ ዳርጋ ተቐራሪብና፣ ደኺምናስ ኣብ ሓደ ጎልጎል ኢና ሓዲርና ምስ ጸላኢ። ሕጂ ብቐትሪ ኣብኡ ክትሓድር ኣይትኽእልን ኢኻ። ብለይቲ ስለ ዝኾነ ግን ጸልማት ከደኑ፣ ንሕና በቲ ሓደ ጫፍ ሓዲርና፣ እቲ ጸላኢ ከኣ በቲ ሓደ ጫፍ ሓዲሩ። ጥቓ ጥቓ ኢኹም ሓዲርኩም? ጥቓ ጥቓ ሓዲርና። ወገግ ምስ በለ እሱ ናብ መዋግኢ ቦታ፣ በረኽቲ ቦታታት ጎዩ፣ ንሕና ከኣ መዋግኢ ዝኾነና ቦታ ተመሊስና ንድሕሪት ሒዝና ማለት እዩ። ምስኣ ግን ሓጎስ፣ እንታይ ኣሎ? እቲ ታሪኻት ኣብ ግዜ ቃልሲ ዝተፈጸመ፣ ተጋዳላይ ህዝባዊ ግንባር ዝፈጸሞ ታሪኻት ኣዝዩ ድንቅን መስተንክርን እዩ። እዚ ነዕልለሉ ዘለና ድማ ውክልናዊ ካብቲ ብዙሕ ታሪኻት፣ ፍጻሜታት ናይ ታሪኽ ኣብ ግዜ ሓርነታዊ ቃልስና ዝተሰርሐ እዩ። ኣብቲ ናይ መወዳእታ ዝሓተካ ደልየ ዘለኹ፣ ንስኻ ኣብቲ ጭልግዕ ዕድመ ካብቶም ንሶቬታውያን ኣማኸርቲ ንመጀመርያ ግዜ ኣብ ሰውራ ኤርትራ ዝተማረኹ ሶቬታውያን ካብቶም ዝማረኹ ኣካላት ኮይንካ ምርካብካ ኣዝዩ ዘሐብን ነገር እዩ። ከምዚ ንጠቕሶ ዘለና ብፍሉይ ነዕልለሉ ዘለና ኣብ መወዳእታ ምስዚ ልዒልናዮ ዘለና ዛዕባ ብምትእስሳር እንታይ ፍሉይ መልእኽቲ ናብ ኩሉ ዝከታተለና ዘሎ ሰማዒናን ሓድሽ ወለዶናን ተተኣሳስር፣ ምስቲ ብቕያታት ታሪኽ ዝተተኽተኸ ታሪኽና፣ ብሓፈሻ ታሪኽ ህዝቢ ኤርትራ፣ መስተ ናትካ ፍልይቲ ውዕሎ ድማ ምስ ብጾትካ ኮይንካ ሶቬታውያን ዝማረካላ ህሞት ብምትእስሳርን እንታይ ፍሉይ መልእኽቲ ተመሓላልፍ ኣብ መወዳእታ? ተጋዳላይ ሓጎስ። እወ፣ እሶም ምምራኾም ፍሉይ ጠብላሕታ ወይ ብፍሉይ ነገር ዝርእዮ የለን። ምኽንያቱ እዚ ክብለካ ከለኹ ሸሸቶኻ ምስ ተዋህበካ እቲ ኣብቲ ንዓኻ ዝተዋህበ ተጥቅዖ ዝተዋህበካ ቦታ እንታይ ጸኒሕካ፣ ኣጽዋር ክጸንሓካ ይኽእል፣ ሓለፍቲ ጀነራላት ክጸንሑኻ ይኽእሉ። ሓድሽ ኣይኮነን እዚ። ሓድሽ ስለ ዘይኮነ ኣለዉ። እዚኦም ሲ ከም ተራ ውግእ፣ ከምቲ ናይ ኩሉ ውዕሎ፣ ናይ ኩሉ ተጋዳላይ ህዝባዊ ግንባር ውዕሎ እዩ። ንበይንና ንፍጽሞ ገለ ኣይኮነን። ኣጋጣሚ ዝተረኽበ ብኣና ተጓይና ስለ ዝሓዝናዮ በታ ቦታ ስለ ዝጸንሓና እንተዘይኮይኑ፣ ከም ፍሉይ ጦብላሕታ፣ ፍሉይ ጅግንነት ንሕና ንቆጽሮን ኢና። ምኽንያቱ ቅድሜና ተዋጊኦም ጀነራላት ዝማረኹ ኣለዉ፣ ኮረኔላት ዝማረኹ ኣለዉ፣ ካልኦት ፍሉይ ሰብ ሞያ ዝማረኹ ኣለዉ። ከምኡ እንዳተባህለ እንዳተማረኸ እዩ ጸኒሑ። እዚ እውን ፍሉይ እዚ ማሪኸ ኢሉ ከም ተጋዳላይ ህዝባዊ ግንባር ከኣ ሒዘ ወይ ሰሪሐ ገይረ ከኣ ኣይብልን እዩ። ባህሪ ተጋዳላይ እውን እወ፣ ባህሪ ናይ ተጋዳላይ ኣይኮነን። ከምኡ ስለ ዘይብልና ከም ተራ ፍጻመ ናይቲ ክሳይ ልክዕ ናይ ጸላኢ ምስቲ ጅምላዊ መጥቃዕቲ ናይ ጸላኢ ብጅምላ ተጥቅዖ ልክዕ ብኸምኡ ኢኻ ትጥምቶ። ካልእ ፍሉይ ነገር እዚኦም ስለ ዝሓዝናዮም ከምዚ እየ ኢለ ዝገልጾ ንነብሰይ ይኹን ንኻልእ ዝሕበነሉ ክስታይ የብለይን። ምኽንያቱ ተዋሂባትና ዕማም ተዋሂባትና፣ በታ ዝተዋህበትና ዕማም ከኣ እሶም ጸኒሖም፣ ሃንደበት ጸኒሖምና ሒዝናዮም። እቲ ተሪኦ ርኢናዮም፣ ምስ ረኣና በብስያመና እቲ ፍሉይ ዝገብሮ መስሓቕ ማለት ከምዚ ዋዛ ምስ ቁም ነገር ሽዑ ነናትና ስያመ ገለና ኣዕራብ ንብለን ገለና ራሻዳ ንብለን ገለ እውን ዘይሰማዕናዮ ዝበሉ እውን ዘጠምቕዎን እውን ይህልዉ ይኾኑ። ስሒቕና ኢና ኩላህና፣ ወይለ ወይለ እዚአን ፍሉያት ገለ ኢልና ክስታይ ጌርና። እንተዘይኮይኑ ኣነ ንበይነይ ዝገበርክዎ እውን ኣይኮነን፣ ምስ ብጾተይ ስለ ዝኾነ ምስ ብጾተይ ሒዝናየንሲ ፍሉይ ነገር ዝስምዓኒ ነገር የለን። ከም ኩሉ ምሩኽ ናይ ጸላኢ ልክዕ ከምኡ ኢና ሒዝናየን ንሕና። ነዘን ሶቪየታውያን። ነዘን ሶቪየታውያን። ምኽንያቱ ከምዚ ገይረ ዝብል ባህሊ እውን ኣይነበረን ማለት እዩ። የብልናን። ኣይኮነን እዚ ሲ፣ እዚ ትብሉኒ ዘለኹም ሕጂ ብዕላል ዕላል ክዝክሮ ከለኹ በቲ ከባቢ ወይ ገለ ክለዓል ከሎ ከምዚ ጌርና፣ ከምዚኣ ጌርና ኢልና ክነልዕላ ንኽእል ኢና። ፍሉይ ጅግንነት ተሰሚዕኒ ኮንኩን ኣነ ዘዕልላ። ግን እቲ ነበረ ውዕሎ ዘጋጠመና ኢኻ ተመክሮ፣ ከም ተመክሮኻ ተዕልሎ ንሰብ ማለት ተራ ዕላል ጌርካ ተዕልሎ። እዚ ኸዓ ከም ህያው ጌርካ ምስ ኣዕለልካዮ፣ እቲ ፍጻመ እውን ከም ዘለዎ ጌርካ ስለ ተዕልሎ፣ እቲ ሓቅነቱ ኸዓ ብኡ እዩ ዝወርሶ ነቲ ዝነበረ ህሞት ወይ ዝነበረ ስርሒት ማለት እዩ። እንተዘይኮይኑ ዋላ ሓንቲ ከም ፍሉይ ጦብላሕታ ገለ ኣይኮነን። ኣነ ዝረኣየኒ ነዚኦም ምምራኾም፣ እዚኦም ክዝክሮም ከለኹ ነታ ቦታ ይዝክር። እታ ቦታ ክሳብ ሕጂ እያ ትዝከረኒ። ካልእ ግን ከም ፍሉይ፣ ብፍሉይ ዝጠመትናዮም ሲ ከድንቓ ዝኽእል እንታይ ዝበሃል የላን ማለት እዩ። ዋላ ሓንቲ ክስታይ የብልናን። ብኣና ኸዓ በቲ ዲስፕሊን ናትና ንውሉድ ወለዶ ዝወረስናዮ እውን ከምኡ ስለ ዘይነበረ ገይረ ተዓዊተ ከምዚ ብዙሕ ኢና ንዕወት። ዝተዋህበካ እኮ ብመጥቃዕቲ ትዕወተላ ኢኻ። ኣነ ተዓዊተ ኢልካ ኣይትብልን ኢኻ። ተዋሂባትኒ ዓሚመ እያ። ተልእኾይ ፈጺመ እየ ኢኻ ትብል። እዚኦም ከኣ ኣብቲ ተልእኾ ምፍጻም ጸኒሖምና። ተልእኾና ከኣ ነምሓራ ምቕታልን ነምሓራ ምምራኽን እዩ ነይሩ። ልክዕ ምስአን ጸኒሖምና ተማሪኾም፣ እቲ ግቡእና ጌርና። እቲ ዝተዋህበና እንታይ ዝበሃልሲ ልክዕ ዓሚምና ማለት እዩ። እንተዘይኮይኑ በቃ እታ ተልእኾ ፈጺምና፣ ኣብታ ፍጻመ ግን እሰን መጺአን። ኣጋጣሚ ብፍሉይ ብዓለም ደረጃ ስለ ዝተጠመታ እዩ እዚአን ብፍሉይ ዝመጸን እምበር፣ ብፍሉይ ክንገልጸን ንኽእል እምበር፣ ከም ኩሉ ዋላ ኣብአንሲ ኣብቲ ከባቢና እኮ ጀነራላት ገለመለ ዘለዎም እኮ ተማሪኾም እኮ ይኾኑ እዮም። ኣይሓተትናዮምን ካብቶም ምሩኻት ከምኡ ነይሮሞም እኳ ይኾኑ እዮም። ግን ንሕና ከም ኩሉ እሰን ብሕብረን ፍልይ ስለ ዝበላ ንዛረበለን ኩሉ ግዜ። ተሓቲትና ኢና እምበር ኣብ ተራ እንታይ ዝበሃል ከኣ ከምዚ ኢልና ኣይንፈልጥን ኢና። ኣይንብልን ኢና። ዝኸበርኩምን ዝኸበርክንን ተኸታተልቲ ኤርትርያ ሜድያ ኔትወርክ፣ እቲ ዝገርም ተጋዳላይ ህዝባዊ ግንባር ዋላ ዓቢ ስርሒት ፈጺሙ፣ ዋላ ዓቢ ዕርዲ ኣፍሪሱ፣ ኩሉ ግዜ እንታይ ገይረ ይብል። 33 ነፈርቲ ኲናት ጸላኢ ናብ ሓሙኽሽቲ ቀይሩ፣ ኣብ ቅጽበታዊ ግዜ 18 ደቃይቕ እንታይ እሞ ገይረ፣ ኣይናይ ኮይኑ እዚ ይብለካ። ከምኡ በዓል ሓጎስ እውን ምስ ኩሎም ብጾቱ ኮይኑ ዘማረኾም ሰበይታውያን ኣይናይ እሞ ኮይኑ ከም ተራ ፍጻሜታት ናይ ታሪኽ ኢና ንሪኦ ይብለካ። ኩሉ ተጋዳላይ ብትሕትናን ብንታይ ገይረን ዝተመልአ እዩ። በቲ ሓደ ወገን ኣዝዩ ዘሕብን ስነ ምግባር ክኸውን እንከሎ፣ በቲ ካልእ ወገን ድማ ዝሃስየና ዘሎ ስነ ምግባር እውን ከይኮነ ኣይተርፍን እዩ። ብዝኾነ ግን ንተጋዳላይ ሓጎስ ብስም ኩልኻትኩም ተኸታተልትና ኣዚና ኣዚና ኢና ነመስግኖ። ካልእ እውን ሓጎስ ካብዚኣ ዘይትሰንፍ ፍጻሜ ታሪኽ ኣላቶ። ሕጂ ኣይኮናን ነዚኣ ክንትንክፋ። ድሕሪ ገለ እዋን፣ ድሕሪ ወርሒ ድዩ ገለ፣ ምስ ተጋዳላይ ሓጎስ ንዓ ሒዝልና ካብዚኣ ዘይትሰንፍ ፍልይቲ ፍጻሜ እያ እዚኣ እውን። እቲ ሃንጢኹምላ ክትጸንሑ ቀዲመ ዝሕብረኩም ዘለኹ። ሕጂ ኣርእስታ ኣይሕብረኩምን እየ፣ ግን ካብዚኣ ዘይትሰንፍ ፍጻሜ እያ። ሽዑ ድሕሪ ገለ ግዜ ብኻልኣይ ክፋል ክንመጸኩም ኢና ምስ ሓጎስ እውን። ንሕጂ ግን ስለ ምክትታልኩም ኩልኹም ተኸታተልቲ ኤርትርያ ሜድያ ኔትወርክ ነመስግን። ተጋዳላይ ሓጎስ እውን ኣዚና ኢና ነመስግነካ። ምሳኻትኩም ጸናሕና ዝኸበርኩም ተኸታተልትና፣ ብምድላውን ብምቕራብን ዮናስ ኣብርሃም ገረኣልፋ እየ። ከምኡ ድማ ሰኣልትና ሚካኤል ሕዝቅያስ፣ ከምኡ ድማ ፊተይ ዘሎ ሰሎሙን ደበሳይ ኢና። ክሳብ ኩምሎም ብኻልእ ፍጻሜ ናይ ታሪኽ ንራኸብ። ኣብ ዘዘለናዮ ሰላም ሰፈነ ቀነ ብምናይ ንሰናበት። ደጊምና እውን ተጋዳላይ ሓጎስ ሓደ ካብቶም ንኣማኸርቲ ስርዓት ደርግ ዝነበሩ ሰበይታውያን ኣብ ምድምሳስ ናደው እዝ ካብ ዝማረኽካ፣ ካብ ዝሓዝካ ብምዃን ዕዱምና ኮይንካ ንሎሚ ብምሳና ስለ ዝወዓልካ ደጊምና ነመስግን። የቐንየልና። ክቡራትና እውን የቐንየልና፣ ተኸታተልቲ ኤርትርያ ሜድያ ኔትወርክ እውን። ገንዘብኩም የቐንየልና። ኣነ እውን በቲ ዝሃብኩምኒ ዕድል ንኸምዚ ክገልጽ ዝኸፈትኩምለይ ዕድል ኣዝየ እየ ዘመስግን። ብተመሳሳሊ ከምቲ ትብሎ ከኣ እቲ ዝነበረና ኣሎ ውዕሎ ብዘይ እንታይ ዝበሃል ምስ ግዜ ምንዋሕ ገለገለ ክተርፈካ ይኽእል እዩ። እቲ ንዝክሮ እውን ኣኻሊ ስለ ዝኾነ ደሓን ካብ ምግላጽ ድሕር ኣይንብልን እና ንሕና ዝውዕሎ ዝወዓልናዮ ታሪኽ ዝወዓልናዮ ፍጻመ ከኣ ክንገልጽ ዋላ ሓንቲ ሓላፍነትና እዩ። ጸገም የለን። የቐንየለይ ከኣ። ንሕና እውን ደጊምና ኣዚና ነመስግን ተጋዳላይ ሓጎስ፣ ክብረት ሃበልና።